ዋህድ ወመጸረህ ያው ዘነድ ለድንግልና ይደሉ ሰጅድ ለማርያም ዘይብ ይሰግድ መጻፍተ መብረቅ በሊ በርሱ ለይረድ ተፈሲ ማርያም ለአዳም ፋሲካው ማደታ ለሔዋን ተይታት መገቦክስ መጎዛነ መኮነ ለወልድች በትንሣኤሁ በወርሃ ብረትች ዝት የዘይትረከብ ከማሁ መኑ ዘይተክዞ መኑ ዘይለሁ ማርያም ወለተ አሮን ጸሊ አብያዘ ወተስያን መናሴ ኃይለ ተአምርች ዝንቶ ሰወናጨር ውዳሴተ መፈጽመዚያን በማይተመ ቅድስ ሥላሴ አርሳ አቃርብ ትንችል ወንቀት ገትካይሴ ተፈስሄ ማርያም ወለተ ዳዊት ወወልዱ ጽጌ መዓዛ ዘአርገል አብርሃም ስሮ ጉንዱ ያስተፍየሳን ጥቀስ የናታ መረች ለላሃዱ አይሁድ ሰወመን ክራተ እችክይ ያዋኒሆሙ ሲኦል ወረዱ አቆተች ማርያም ወሲባች ወትረሰርከ ወነግሃ ኩላ ሚረ ኃይለ ተአምርች ዝንቱ ሰበንሬኡ ቡረ ለልበ ጠቢባን መላእክ ዘያርእሶም ምክር ወለሕፃናት ይቀስስ ስውረ አኩቶች ማርያም ወሃቤተ ጸጋ በከንቱ እስማል አልክን ልተ መሬቶም ድራን አንሶተ ነዳይስ አሉለተ ምስም ጀዘድከ ወለልብሽ ስመከማው ስነቱ ወለዝኔ ፈቀርቺ ታሰን ይለቱ ማርያም ለለይ ጸቦኔ መታሃይሎ ወግፍእ ካይበ ለለይ ገፉን ኩሎ ታምረች ታሪ ወለወልደች በቀላየ አብዳኮኑ እግዚአብሔር ያሎ ሰበላዕልየሁ ፍጥነ ያርአይ ሃይሎ ንኢ ማርያም ምስለ ወልደች መዋኢ ከመታውድቂ ፍጡነ ርእሰ ጸር ወጸላኢ እስመ ታይት አንቲ ማእከለ ግፉእ ወገፋኢ ብፁዕ ድቀተ ጸሩ ዘይርየይ ወብፁዕ ካይበ በታች ሰማይ ውእቱ ዕድሜ ሳይልጅ ወዘታምርች ጊዜ ማርያም ድንግል ምሕረተ ምሕረት ከመተከል እስከ ማዜኑ ያሉ ማእከለ ብካይ ወንባዜ ናዛዚ እንተ ወለች ናዛዚ ኦንግስት በቃይት ብኩእን እዜ ሙሴ ነቢይ አመ ዘቢሁ ቆስም ታምረ ገብረ ለአርዌ ምድር በምስሉ ብያለ ታምርች ንግሥተ ኩሉ በተተክለ ለዋህደች መስቀሉ ሰራዊተ ደዌ ወሞት ቀሪበ እይክሉ ሞተች ማርያም ቀዳምየ ኩሉ ታውቆ አፍቅሮተች ካይበ መሰረተ ጥበብ ታምረች ሲብ በቃለ መዝሙር መሰንቆ ውስተ ታምረች ዝት ለዘአብአን አፍቆ አፍተዎ መዊት ወሲኦል አስሐቆ
እንተ ረከቡ ካይናተሃ ሊባ ወሃላ መንክራተ አምላክ ዘርዮም ሰችነን ሰጀልጀላ ካህናተ ቤትኪሰ ማርያም ርግበ ገሊላ እንዘ ይታመኑ ለታምርኪ ኃይላ ያፈልሱ ደብረ ወይመሉ ሰግላ በልበ ጥበብ ውህዶ በእያይ ምረቱ አብዝሃ ሕማመ ዘይፈደብ ብፁዕ እሰ ለፍቅርች ዘይጸመዶ በቅድመ ስልች ለለ ጊዜ ያነስደው ተስፋው ይረክ ወይፈጽም መፍቅዶ እቀብኒ በተአምርች ወአድኅነኒ እምማቴ ከመ አድኃነ ወልድች ሌናስ ወልደ አማቴ መዋዕለ ዕረፍት የአንተ ማርያም ጴንጤቆስተ ኃይለ ድካም ያጸልመዋቴ እብስ ስብሐትኪ ወፍቅርኪ እስቴ እዝኒ ማርያም ለጸማድኪ የአሳብ ህብስተ አእምሮ ሰናየ ወወይን ጥበብ መኒ ፈድፈደ ኃጢአቴ እምተዘከርክት በርኅራኄኪ እጹብ ከመ አሰች የማየ ለጽምዑከ ጠንተረድና ባይዲ ኦ ፍጥነ ረድኤት ለጽኑ ወለድክሙ ወለነፍሰ ኩሉ ቃወም ሲዋ እንበለ መስፈርት ዋከመ ቡሩክ ማርያም እስመ ሩርሃ ልብ አንተ እምበቀል ወቅም ፍጡነ ረድኤት በብዙህ ጾታ ከመ እግዝእትከ ርግቤ ኤፍራታ በሰማይ በላዕሉ ወበምድር በታሕተ አምልከ ጊዮርጊስ በስመ እምከት ወብስታ መጐሰስም ታበኒ ከመ ስምከ መንታ ኦ ፍጡነ ረድኤት ምርፀተ ነፋስ ወአውሎ ለዘይፄውዐከ በተወክሎ ቅረብ ለምህረት ወለተሳይሎ ተወከብ ወትረ ጸሎትነ ወቃለ ጽራይነ ኩሎ እስመ ልበ አምላክ ሩሩህ ባቤከ አሎ አፍጣኒተ ረድኤት ማርያም በጊዜ ምንዳቤ ወአጸባ ለዓይንም ቀራንባ አንቲ ውእቱ ረድኤተ ቆበቤተ ላባ በኩሉ ህሊናሃ ወበኩሉ አልባባ ዘይታፈቅረች ሽሮ መዝባ ኦ ለዘኢያፈቅረች እዝእትየ ውኩፈ ኢይኩን ጸሎቱ ወይትገዘም ነዓመቱ ወይጥፋ በከንቱ በአፈ መላኢክ ወሰብ ይትረገም ለለሰዓቱ ዘአሰማሰሎ በተውኔት ለማህሌተ ንግሥኪ ዝንቱ ጀጋዮ ኃጢአቱ የተሃደግለቱ ይሰግድ እሰግድ ቅድመ ማርያም ስለዝብኪ በጽዋዬ ወሰግድ ካይበለ ድንግልናኪ ወሰግድ ስልሰለስልች ቅድመ ጉባኤ ዘይሰገደ ሰለስልች አስሪ ጾም እማየ በሥጋሁ ወበነፍሱ ይርከብ ትንሣኤ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪም እግዚአብሔር ጸባኦት ሰላም ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስለኪ
ወካኢበ ናሰበቅ አለ ንግሥተ ኩልነ ማርያም እምነ ወእሞ ለእግዚእነ ወመድኃኒነ ኢየሱስ ክርስቶስ ንስል ወነሐስስ ነስበክ ወንወድስ ቤት አምሪሃ ብዙሃ ለመጽዋዕት ንጉሥ ለትነብሩ ተንሱ ለታረምሙ አውሱ ማርያም በቃለ ስብሐት ጸውዑ ቆሞ ወአጽምዑ ተአምረ ድንግል ከመ ትስምዑ ቅድመ ለቅድስት ድንግል መራተ አብ ወእመ በግ ብሩክት አንቲ ማርያም ብሩክት አንቲ ማርያም ሰናይታ አንቲ ማርያም ወቡሩክ ፍሬ ከርሥኪ መድኃኒየ ኩሉ ንዑ ንስግድ ወንግነይ ላቲ ንትፈሳ ወንታሰይ ባቲ እስመ አምላክ ድንግል ናቲሃ ክልኤቲ ዛቲ ትንቢቶም ለነቢያት ሞገሰ ስብከቶም ለሐዋርያት እሞም ለሰማዕት ወእቶሙ ለመላእክት ላቲ ይደሉ ክብር ወስብሐት ወለወልደ አምልኮ ስግደት ላቲ ይደሉ ክብር ወስብሐት ወለወልደ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም አሜን። ሰላም አብ ወወልድ ወመንፈስ ቅዱስ ወፍቅረ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይራቅ እምኔ ወእምነ ኩልክሙ ስለዚህ
ተማርያም መሐረነ ክርስቶስ ተማርያም መሐረነ ክርስቶስ ማርያም መሐረነ ክርስቶስ አሌለነ ማርያም ምሕረተ ወልድኪ ያወፀነ ማርያም ሰአሊለነ ማርያም ለለሳቶ ተግባረ ደዊሁ ለወልድኪ ይጥፋ በከንቱ ኩሎ መዓልተ ወኩሎ ሌሊተ
ዘገበርነ በእንተ ማርያም ከስረይ ለነ ኃጣውኢነ እግዚኦ አውርድ ምሕረትከ ላዕሌነ እግዚኦ አቁርር መዓተከ እምኔነ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ አይርም ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን እግዚኦ ቀቦሙ ለሊቀ ጳጳስነ አባ አንጦንዮስ እግዚኦ ቀቦሙ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመቅደስነ ደብረ ሰላም መድኃኔ ዓለም ኣብ ምድሪ ዘሎ መዓት ኣወረልና ብኣርያም ዘሎ ምሕረት ኣውርደልና ኃጢአትና ደምሰልና መንግሥተ ሰማይ ኣውርሰና ከምቶም መወዳእቶም ዘጸበቕካሎም ንዓና ድማ መወዳእታ ኹልና ኣጸብቐልና ኣውደ ዓመትና ባርኸልና ቀድሰልና ብሕልና እንትንስኣሉ ካብ ሞት ግብርና ብያው ግብሪ እንቐርበሉ ግበረልና ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕና ዝበደልና በደሎም ከም ዝሓደግና በደልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለኣለም ናትካ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላም ለክለኹ ብሕልና ከደንግል ይህብስካ ድንግል ኣደ እግዚአብሔር ተባዕት ጎይታ ሰራዊት ሰላም ለክለኹ ስኻ ኣንስቲ ብርክቲ ክብረከ ርስኹም ወመልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ ነግረኩም ያዌ ፍቁራን ቤተ ክርስቲያን እግዚአብሔር ባርኩም ወአርባዕተ አብያተ ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘኢይኩ ኩሉ ሰማይ ወነ ምድራውያን ፈጽመ ውዳሴሃ ጸሎታ በረከታ ምሕረት ፍቅር ወልዳ ይሐሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ቅድመ ተአምሪት ነበቦች መዝመን ዘለብና ስማ ይዛንኩም አንበረበል በኩም በያወ ክብራ ውዳሴሃ ለእግዝእትነ ማርያም ዘወራጅት ማርያም ማርያም ለመንግሥተ ሰማያት እግዝእትነ ማርያም ነቅና ዓለም በልና አምላክ በእንተ ማርያም ተከብሮ ኩሉ ዓለም በእንተ ማርያም ተፈጥሮ አዳም ወሔዋን ሕይወቴ በላ አዳም ለብስታ መረክ መጥወጽ እግዝእትነ ማሐቄው ሞም ከርሰብ ይሰይቱ መከርታ ዘይ ጸውሮ ለቤክነ ማርያም ሰበ ተስፋ ኩሉ አይ እዘይ ሰሚያቶ ዋል በዘግራግ መለቷን ዋሂልና ዘክላለ ተዋብ ጸውቶ ወባይትን ይስተነክሮ መጠነ ተክለነክ ማርያም ተረገዳ አዳም እስከ አብርሃም እስከ ሙሴ ወሙሴ እስከራዊት ወልደ ሰበብ ዛም ተራ ሰራዊት ሶረደታ ለእግዝእትነ ማርያም ቤተ ዳዊት ንጉስ መንገል አብርሃም ቤታረን መንገል ማስማ አብሃያጨም ወስማ ወላዲታና ለሞን ተቦቶ ደንግላለም ሙሉደ መሰብ ለምላእክት ይተክንጋሊና እስማ አበሶ ተውቶ ወረድ ምድረ ዘቀራመን ነው ከመንግሥተ ማርያም ዘኮነ ምራፋው መን ነው ከመንግሥተ ማርያም ዘኮነ ማይደር ወልዶ መን ነው ከመንግሥተ ማርያም ዘኮነ ቤተ ለመንፈስ ቅዱስ ይትካለን ነብይ ለሰን በላጢያት አልወዘ ጾረሳት ዋል በዘ ግብራ ኃጢአት ዘን በልክተ ማርያም ባቲታ እግዝእትነ ማርያም ትነጽም መላእክት እግዝእትነ ማርያም ተአብን ኩሎን አንስን ለእግዝእትነ ማርያም ለአምላክ ወኮመልካ እግዝእትነ ማርያም መልካ አምላክ እግዝእትነ ማርያም ቀጸበተ ለአምላክ ምንጽና እግዝእትነ ማርያም ኮኖተ ለአምላክ ወደርሳክ ማርያም ወለደተ ዓለም ድንግልናሃ እግዝእትነ ማርያም ንግርት በንቢያት እግዝእትነ ማርያም ስበክቱ ሐዋርያት እግዝእትነ ማርያም ውድስ በልሳነ ኩሉ ፍጥረት አኩርዋ ወልደ ቤተ ክርስቲያን ስመይት ቤዛኩም ለኃጥአነ ሆይ ተጸጋይት ለዘይ ተላከሰና መልእክተ ተአመንዋ በኩልል ብኩመን ዘይ ተናፈቁ ስመይደ መድኃኒትኩም ቅድመ ሰላስ ጉድ ዘይ ሰገደ ሰግለች ወደሰቸው ጊዜ ከተ ማርያም በከመ ወደሰቸው አንስ አፈር በርሳን ተፈስቴት ማርያም ቅድስት ንግሥት ተሰገምንች ዘበር ቀሎ ጸምነች ተፈስቴት ማርያም ዘወጻምነች ለወህር ዘባማን ዘሐሰሰል በግድፎ ሰበር ከባ ጸራዲ በመትከፍተ ተፈስቴት ማርያም ድግት ተበቸ ተበት ከማስራ ሔዋን ማምተጋብ ተገደፋ እግዚአብሔር ሰዳኝ ተፈስቴት ድንግል ማርያም ምድር ቅድስት ተፈጻች እግዚአብሔር ዘይጻድ መደመና ብሮ ወአውሰትች ተፈስቴት ማርያም ዛሰራ ምንጭ እግዚአብሔር ቃል ዘርበ ቅዱሳን ይሁ ተፈስቴት እግዚአብሔር ማርያም ንግሥት ዘሰምረ ብቻ እግዚአብሔር ወልምነች ቃል ዘን ሰግለቱ ምሳቦ መንፈስ ቅዱስ
ተፈሲ ወቅት ማርያም አንተ ለዘዋሪያ አንተ ፈሲ ወቅት ማርያም ወለች ለአማኑኤል ዘአቀማይት ምራች እንደለምስናም ድረደቱ ሰላም ለች ማርያም ተወለች አምላከ እንዘ እየተነሳት መተረተ ማይጸነች ሰላም ለች ማርያም ተወለች ንጉሰን ዘይትራወን ዘይትወለድ አንቀጸ ማይት ምራች ሰመች መተበልደት ማርያም ቅዱስ ሰላም ለች ማርያም ስመረከብች ሞገሰ እግዚአብሔር ምስለች ጸልይ ወሳለን ምሕረት አቅሮ ልጅ ኢየሱስ ክርስቶስ ከመይስራኤል ለና አጣወይነ ተምሪሃ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ጸሎታ በረከታ ወምሕረተ ፍቁር ወልዳ ይሃሉ ምስለና ለዓለም አሜን። ስሙ አበዊየ ወአኀዊየ ሕዝበ ክርስቲያን ከመ ተአብን መላእክትነ ቅድስት ድንግል በክሌ ማርያም ወላዲተ አምላክ መላእክትን እያከበርዋ እፎቸ እያከበርዋ መላእክት እምሰብ ፈድፋደ ለማርያም ወላዲተ አምላክ መፍቀረ ሰብ አሙርቸ ወፍቁራን የዘተሁበ ለነ ጸጋ ለውልደ ሰብ በእንተ ማርያም ወላዲተ አምላክ በስጋ ነጹርቸ ሀበ እበየትትነሁ ለእግዚአብሔር እግዚእነ ኢየሱስ ክርስቶስ ወዘከመ ተትሕተ ለቢሶ ስጋ ማርያም ወዘከመሰ ንትሐዘብ ህድጉ ለእግዚአብሔር ወለመላእክቲሁ እምኮኖሙ ሐሳረ ለቢሰ ስጋ ሰብ ወእግዚአብሔር ዘይክል ኩሎ ሱረኒ አክበረ ትሁትኒ አልዓለ ወረሰ ለነ ነትጋ ዚአነ ዘነስኦ ማርያም አሐደ ምስለ መለኮቱ በኩሉ ግብር ዘእንበለ ትውሳኤ ወኢትድምት ወኢውላጤ ሰብ ኢተወልደ አላ አምላክ ማርያም አመ ተፈጸመ ዘይቤ እግዚአብሔር በኦሪት ናሁ አዳም ኮነ ከመ አሐዱ እምኔነ ሰወሰ ኢፈቀደ ተወልዶ ማርያም ኢፈንዎሙ ለነቢያት እስቡኩ ርደቶ እምሰማይ እስከ እርገቱ ውስተ ሰማይ ወእስከ ዳግም ምጻቱ በስብሃት አብይ እስመ ከማሁ ሰበኩ ሰበሰ ኢተወልደ በከመ ሰበኩ ነቢያት ወኢት እምኢተ ጠምቀ በዮርዳኖስ ከመ ያንጽሐን በማየ ጥምቀቱ ከመ ያንጽሐን በማየ ጥምቀቱ ሰበሰ ኢተወልደ ማርያም እምኢሃመ ወኢተሰቅለ ወኢተቀትለ ወኢተረግዘ ገበሁ ለመድኃኒተ ዓለም ወእም ኢሞተ ወእም ኢወረደ ሀበ ፄዋስ ሲኦል በነፍስተ ስጋሁ ከመ ያውፅእ ነፍሳተ እለ ነበራህየ እምትካታይተ ስልጣኑ ለሞት ወስጋሁኒ እምኢተቀብረ ውስተ መቃብር ወእምኢተንሳ በሳልስ ዕለት ወለእመ ይበጽሐ ወልደ እግዚአብሔር ውስተዝ ኩሉ ትሕትና በኢት ስጋ እምኮነ ዓለም ሙዝብረ ወእም ተደምሰሰ ፍጥረቱ ለሰብእ ሰበሰ ኢተወልደ እማርያም ወኢአዘዞሙ ለሐዋርያት ድኅረ ተንሥአ እሙታን እንዘ ይብሉ ሁሩ ወመሃሩ ለኵሎም አሕዛብ ወእንዘ ታጠምቅዎሙ በሉ በስመ አብ ወወልድ ወመንፈስ ቅዱስ ወእመሂ ኢተጠመቅነ በስመ ሥላሴ እምኢኮነ ውሉደ እግዚአብሔር ወኢተርህዉ ለነ አናቅጸ መንግሥተ ሰማያት ለበዊዕ እስመ ይቤ እግዚእነ በወንጌል ዘኢተወልደ እማይ ወእመንፈስ ቅዱስ ኢይክል በዊዓ ውስተ መንግሥተ እግዚአብሔር እስመ ዘተወልደ እምሥጋ ሥጋ ውእቱ ወዘተወልደ እመንፈስ መንፈስ ውእቱ ሰበሰ ኢተወልደ እግዚእ ኢየሱስ እምኢነፍሐ ውስተ ገጸ አርዳኢሁ እንዘ ይብል ንስኡ መንፈሰ ቅዱስ ለለሃደክሙ ኃጢአተ ይትሃደግሎሙ ወሰበሰ ኢነፍሐ ውስተ ገጸ አርዳኢሁ መንፈሰ ቅዱስ እምአበሱ ሐዋርያቱ እለ እምድኅሪሆሙ ሊቃውንት ወእምኢተክህሎሙ ሃዲገ ኃጢአት እምኮነ ዓለም እሱረ በማእሰረ ጀጋይ ሰበሰ ኢተወልደ እማርያም እምኢዐርገ በይእቲ ሥጋ ውስተ ሰማያት ወእምኢነበረ በየማነ አብ ለኪዳነ ሕይወት ዘለዓለም ናሁቼ ሰፈነት በጽርሐ አርያም ሥጋ ዚአነ ዘለብሳ ዋሕድ እማርያም ጸሎታ በረከታ ይሃሉ ምስለነ ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 ላይለ ኩልነ ሃሌሉያ እብዛዕ ምሕረትኪ ማርያም አድኅነነ
ምርጪ ናዛዚትነ ማዕዘን ወኃይለ ውርደትነ ምርስአን ኦ ማርያም ተስፋ ለቅዱሳን በየጸሎት ወጣን ወበየዚያ ንጹሕ ቁርባን ለናዙዞት እነኒ ውስተ መካን ወላዲተ አምላክ ማርያም እንበለ ሰብሳብ ወሩካቤ ዛቅረብ ኩለቺ እንስተ ቃለይ ባቤ በራቦት ከታቦች ማውዞ ከርቤለናይደሲ ወለዘረከቦ እብስቶ ከበትት ኢሳያስ ቤ ስብሐት ለኪ ማርያም መልኮ መላይ ዛርያ ስብሐት ለኪ ማርያም መልኮ ጻድቃን ዘገዳ ስብሐት ለኪ ማርያም መልኮ ርደቱ ለዘናም ስብሐት ለኪ ንግሥቴ ምርችዮ ወተአምራት ፍስሐ ኩሉ ዓለም በመላእ ምድር በሰፍሓ ካወዴና ቅድስት ድንግል ማርያም በረኸት ረድኤት ክፈላ አዴና ቅድስት ማርያም ከምተም ቅድሚ ሕጂና ወድኺ ዘማልድ ኩለማ ማልድልና አውደ ዓመትና ባረኸልና ቀድሰልና ከምቲ ንስኻ ንመስዒርካ ተዓወትካ ኣነ ንዓለም ስዒረየ እየ ዝበልካና ንሕና ድማ ንስኻ ዘይትኸብረሉ ስዒርና ክንሓልፍ ንስኻ ሓገዘና እዚ ብዓለምና ብሰይጣን ዝግበር ዘሎ ኩሉ ነገር ሕማቕ ነገር ሞትን ስደትን ክርተትን ዓመፅን ኩሉ ግብሪ ሓጢኣት ጎይታናን ኣምላኽናን መድሓናን ኢየሱስ ክርስቶስ ብዳምካ ዳግማይ ኣርሕቐልና ብመስቀልካ ግንሓልና ንሳኻ ትትንስእ ነፍሲ ካብ ሞት ግብሪ ናብ ህያው ግብሪ እትሰጋገር እትትንስእ ነፍሲ ድማ ሃበና ነብሳታ ግብርቲ ኳይማትከ ተወልደ ብርሃን ገብረ ህይወት ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣፃናና ዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ እንታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልና ወሰና እንደገልና ክፋድናና እምበር ኣብ ፈተና ይተእትወና መንግስትን ኃይልን ክብርን ዘላለም ናትካ ኢማ አሜን። ወዝቴ ማርያም በናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕልና ከደንገሊኺ ብስጋኹን ደንገሊኺ አደ እግዚአብሔር ጽባኦት ጎይታ ሰራዊት ሰላም ለክሎ እስኺ ካብ አንስት ብርክቲ ኢኺ ፍረ ከርስኹም ብርኺ ኦ መልእተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ኢየሱስ ክርስቶስ ጡመ ስም ለዘይጸውዖ ኢየሱስ ክርስቶስ ስብስተ ሕይወት ለዘይበሎ ኢየሱስ ክርስቶስ ወመድኃኒት ለዘይጸምዖ ከመ ይባርኩነ ይፈኑ አርዳኦ ለጸባኤነ ይጽኦ ዋልታውኦ ነሲኦ ኢየሱስ ክርስቶስ ዘአዝለትዮ ምስሌሁ መስቀሎ ሞቱ ቅድሜሁ ቁርባና አምልኮ ሥጋሁ አዘግተ ወይነ ቁርባነ ቤተ መራሁ ውስተ ደብተራሁ አመይት ጋቡ ለምሳ ስርጓን አራሁ ለጥብዓ ሥጋ ከንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ በግዕ ርጉዞ ገቦ አይሁዳዊ ካዲ አሚነ ሥላሴ ዘአልቦ ይተወልደ ማርያም ዘይቤለከ እሞ አይጉራታ ዓለም ለይሁድ ከመከል ብርሂቦ ለጥብሐ ሥጋ ከንስ የሰዮ ለነቃ ደምከ ንረውዮ ኢየሱስ ክርስቶስ በገዘ ቀራንዮ ለላይከ ከመንታና ይምቶስ የሰዮ ለሱራፊ ለስእለተ ወበሞትከ አምላካዊ ለቁስልነ አጥዮ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳህልዎ ምህረቱ ይሃሉ ስለ ነፍሳተ አግብርቲሁ ወአእማቲሁ ምስለ ኩልነ ህዝበ ክርስቲያን ለዓለመ ዓለም ወበዛቲ ወበዕለተ ሰንበት ወረደ ላዕለ ኩሉ ሰብእ ፍርሃት ወረአድ ወትካዝ አብይ ወተጋቡ አይሁድ ለይእቲ ሌሊት ውስተ አሃዱ
ውስተ አሃዱ መካን ወሰደ ይሁዳ አስቆረታዊ ህየ ቡርረ ዘአነስኦ ሴጦ ለእግዚእነ ወአግቦ ሀበ አይሁድ ወገደፈ ቅድሚሆሙ ወእተ ቡሩረ ወይቤሎሙ አበስኩ ዘአግባእኩ ለክሙ ደመ ንጹሐ ትክአው አውስኡ አይሁድ ወይቤልዎ ምንተ ብከ ምስሌነ አንተ ተአምር በዘገበርከ ወተመይጠ ይሁዳ መሃበ ተጋቡ አይሁድ ወአርገ ተስላሰ ቤቱ ወአሰረ ክሳዶ በሀብል ወሐነቀ ነፍሶ ወሞተ ወወድቀ በዲበ ምድር ወፃ አማእቱ ወነሱ አይሁድ ውእተ ቡሩረ ዘገደፈ ይሁዳ በቅድሚሆሙ ወተሳየጡ ወቱ ሀቅለ ዘይብልዎ ገራህተ ለባሃዊ ወረሰይዎ መቃብር እንግዳ ከመ ይትፈጸም ትንቢት ወዝንቱ ሀቅል እውቅ እስከ ይእዜ ውስተ ኢየሩሳሌም ወእምዝ ሆሩ ቀያፋ ወሃና ወብዝሃን ሀራ እምአይሁድ ሀበ ኒቆዲሞስ ማእምረ ኦሪት ወይቤልዎ ምንተ ትብል ኦ ኒቆዲሞስ በእንተ ግብር ዝሃሎነ ንሕነ አውስኦ ኒቆዲሞስ ወይቤሎሙ ምንትኑ ግብሩ ወይቤልዎ ነገረ ኢየሱስ ናዝራዊ ወይቤሎሙ አበስክሙ ወጌጌክሙ ወገበርክሙ እኩየ ላዕሌሁ እስመ ለእመ ኢኮነ ኢየሱስ ውእቱ ወልደ እግዚአብሔር ይፈልስ እስመ ለእመ ኢየሱስ ውእቱ ክርስቶስ ወልደ እግዚአብሔር ወገበርክሙ እኩየ ላዕሌሁ ለእመ ኮነ ኢየሱስ ውእቱ ወልደ እግዚአብሔር ይፈልስ እምኔክሙ መንግሥት ወትንቢት ወክህነት ወለእመ ኢኮነ ውእቱ ክርስቶስ ይፈልስ እምኔክሙ ምንተኒ ወባህቱ ይደመሰስ ነገሩ ወይበጥል ስሙ ወይሰዓር ምድር ዝክሩ ሰበሰ ሀደግምዎ እምአሰነይክሙ እስመ አበዊነ ተአቅፉ በነገረ ኤልያስ ሶበ አርገ ውስተ ሰማይ ወሃለዩ ከመ ነፋስ አውሎ ነጽሖ ውስተ አድባር ወፈነው ላእካነ የሐስስዎ ውስተ አድባር እስከ አጠየቆሙ ኤልሳዕ ረድኡ ዘወሃቦ እግዚአብሔር ከዕበተ መንፈሱ ለኤልያስ መምህሩ ተናገሮሙ ዜናሁ ለኤልያስ እስመ ውእቱ ተላዕለ እምድር ሰማየ ወአነሂ እብለክሙ ወአኀውየ ለእመ ኮነ ኢየሱስ ውእቱ ክርስቶስ እምድኅረ ህዳጥ መዋዕል ትበጥል እምኔነ መንግሥት ወመስዋዕት ወቁርባን በትንቢት ወክህነት ወትከውኑ ጽላአነ በሃበ ኩሉ ሰብ ወይረግሙክሙ ኩሎሙ አሕዛብ በከመ ይቤሉ አበዊነ አልየ ለክሙ ወለአይሁድ አኀውየ ለእመ ኮነ ክርስቶስ ውእቱ ወልደ እግዚአብሔር ዘተሰብአ ወተነበየ በእንቲአሁ ኢሳይያስ ወሚክያስ አልየ ሎሙ ለማህበረ አይሁድ ለእመ ኮነ ኢየሱስ ውእቱ መድህን ሁሩ ወብክዩ ላዕለ ነፍስክሙ ወአስቀቁ በእንተ ፍልሰተ መንግሥት ወክህነት እምኔክሙ እመሰ ዝንቱ ውእቱ ክርስቶስ እምድኅረ ሠሉስ መዋዕል ይትነሣእ ወተመይጡ ሊቃውንት ወካህናት ኩሎሙ መላእክተ አይሁድ እምኀበ ኒቆዲሞስ እንዘ ይሃዝኑ ወይትየክዙ ጥቀ ወእምዝ ተማከሩ በበይናቲሆሙ ወይቤሉ ንዑ ናስተዋጽእ ንዋየ ከመ ነሃቦሙ ለእለ ይዕቅቡ መቃብሪሁ ለኢየሱስ ከመ ይክሃዱ ትንሣኤሁ አመ ተንሥአ እሙታን ይበሉ ከመ አርዳኢሁ ሰረቅዎ ይጻእ ነገሮሙ ውስተ ባሕውርት እስመ ኢየሱስ መስሕት ናሁ ተሃጉለ ወጠፍአ ዝክሩ ወለእመ አስተርአየ አሐዱ አርዳኢሁ ይቀትልዎ ወተሰናአው በዝንቱ ምክር ብዙሃ ንዋየ ይሃብዎሙ ለእለ ይዕቅቡ መቃብረ ወኩሎ ዘይፈቅዱ አምፁ ሎሙ ወአማሕፀንዎሙ እንዘይብሉ ለእመ ረከብክሙ አሐደ እምአርዳኢሁ አምጽእዎ ሀበ ቀያፋ ከመ ይፍታሕ ላዕሌሁ ዘከመ ፍትሑ ወአዲ አኦዱ አዋድየ ውስተ ኩሉ ምድረ ኢየሩሳሌም ወለእመ ርእየ መኑሂ እምሰብእ አሐደ እምአርዳኢሁ ይአሐዞ ወዘሰ አእመረ ዜናሁ ወኢአሐዞ ይትወገር በአእባን እስከ ይመውት ወቦእ እምአይሁድ ወቦእ እምአይሁድ ዘይቤሉ ኢይደሉ ይሁዳ አዋዲ በዕለተ ሰንበት ወኢይግበር ዘከመዝ ግብረ ዘእሳሂሉ ወምህረቱ ይሃሉ ምስሌነ ለዓለመ ዓለም አሜን። አመ ትመጽእ
ኮንኖ ምስለ ደመ ገቦይ ጋር አማይ ጸንኩ ነፍሴ ውሰዴከ ክቡር ኢየሱስ ክርስቶስ ያ ሰማያት ወምድር ይትዋቀሱ በእንተ አየተኮርኦትከ በበት ወተሰይጦትከ ከመ ለህዳት ብሩር ሃሌሉያ በሳይለ ምሕረትከ ኢየሱስ አድኅነነ እምታኩሎ ሥጋ ወነፍስ ስብሐት ለከ ኢየሱስ ለሩቃነ ስብሐት ለከ ኢየሱስ ለሩቃነ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ወይታናን አምላኽናን መድኃኒናን ኢየሱስ ክርስቶስ ቅዱስ ኢኻሞ ቀድሰና ንጹሕ ኢኻሞ አንጽሐና አንጽሕኻ ቀዲስካ ክብሪ ዘለዎ ትንሣኤ ክንትንስእ ድማ ንስኻ ሓግዘና ቅዱስ እግዚአብሔር አምላኽና ተስፋ ናዛ ምድሪ እዚኣ ኣይኮነትን ተስፋ ዝኹም ዛ ምድሪ እዚኣ እዛ ስጋ እዚኣ ትትኸውንሲ ካብ ኩሉ ሰብ ካብ ኩሉ ፍጡር መደንገጽኩም ነበርኩም ኢልካ ንኣኻ እሞ ተስፋና ሰማያዊትን ዘለኣለማዊትን እያ እሞ እግዚአብሔር አምላኽና እስኻ ሓግዘና ነፍሳተ ኣግብርቲከ ወእማቲከ ገብረ ህይወት ተወልደ ብርሃን ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ጸናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣብሰና እንደገና ኣብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ህልና ከደንግል ይኽእል ስጋኹን ደንግል ይኽእል ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርኽቲ ኢኺ ረከርስኹም ብርኹም ተጸጋ እግዚኣብሔር ምሳኺ እዩ ፍስት ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለመነልና ኣሜን وكايبنا سوق زكل እግዚአብሔር አብ ለጅምራን ኢየሱስ ክርስቶስ እንዘና አክቶስ ማቀበን በነሃል ለሌት ወአብጽሐንም ጽልማቱ ሰብርሃን ሙስና ወሰዘይ ማሰን እምእያ አይምሮ ወሳይምሮ አማን ከመና ሐለትን በኩል ሰላም ወጢና ይረስየነ ወይ ህጽር ህዝብ በኃይለ መላእክቲው ዘለ ኩሉ ግብረ በረከት ስልጣን ባቶ እግዚአብሔር አምላከነ ሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበልና ናንዘወደልና በደልና ከም ዝሓደግናሎ በደልና ናብሳና እንደገልና ኳልና ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ሕሊናኸ ደንግል ይኽብ ስጋኸውን ደንግል ይኽብ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክሎ ስኺካ ኣንስ ብርኽቲ ይኽብ ረከርስኹም ብርኽዩ ኦምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሰሪልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን እግዚ ዘኩሎ ትእዝ አንቶና ዕለትን በኩሉ ሰላም ወጢና ይረስየነ ናሃሉስ ማአንተ አቀብከን በናሃልሌት አንተ እግዚኦ ዘኩሎ ትእዝ መልአከከ ሄረ መራሄ ፎን ለነወተሳለነ ከመበስ አይልከ وكم زامرتك دمسس أبسانه وإهداء منين وصاو جهوس يترس مجسك بنت عبيس مكزة تسامية بلا لينا
سراي كن لنا ويترجنا حبنا كمان موجاسة بقدمك بقدم كرسوس ولدك زبطوا لك مثله ومثل قدوس منفس سبحات وإيز يأذيني وزلفني ولا علم علم سلوس قدوس كان سلوس تسهل سجاز تملأخي أودنجل مريم داسي بلكي يا بهير مساخيو نافقور ودخي صلينا لمن لنا حياتنا خحت قلنا تسهلن سلام لكل كمل قويتنا እግዚአብሔር ኢየሱስ ክርስቶስ አምላክና ቅዱሳን ደቀ መዛሙርትካን ንንጽሐና ዋርያት ካን ንስኻትኩም ትሪኦ ዘለኩም ኩሬ ብዙሓት ነቢያትን ጻድቃን እንደለይ ግና ካይራይን ንስኻትኩም ሰምዑ ዘለኩም ክሰምዑ ደለይ ግና ካይሰምዑናታትኩም ግና ዝርእያ ዘሎ ዓይንትኩም ንሰምዓ ዘሎ ኣይዘምኩም ጻትዮም ዘልካዮም ንኣናውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሑን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ሰየ ለዋነ ለሰሚዐ ወንጌል ወተንሥአ እግዚአብሔር ከመ ዘንቃህ እምንዋ ወከመ ኃያል ወህዳገ ወይን ወቀተለ ጾሮ በድህሬሁ ወተንሥአ
ዘንቃ ወከመ ኃያል ወህዳገ ወይን ወቀተለ ጸሮ በድሬሁ ተንሥአ እግዚአብሔር ከመ ዘንቃ እምንዋ ወከመ ኃያል ወህዳገ ወይን ወቀተለ ጸሮ በድሬሁ እግዚአብሔር ከመ ዘንቃ እምንዋ ወከመ ኃያል ወህዳገ ወይን ወቀተለ ጸሮ በድሬሁ ዘንቃ ወከመ ኃያል ወህዳገ ወይን ወቀተለ ጸሮ በድሬሁ ሃሌሉያ ቆሙ አስምዑ ቅዱሰ ዜና ለእግዚእነ ወመድኃኒነ ኢየሱስ ክርስቶስ
ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ኩሎ ጊዜ የድማ ቅረበለልና በወንጌልካ ምርሐና በኃይልኻ ደግፈና ቁርን ሐዲካ ታዕርቀና ከም ምሕረትካ እምበር ከም በደልና ይትኺደና አውደ ዓመትና ባርከልና ቀድሰልና ነብሳታ ጉርቲካ ሃይማኖቲከ ገብረ ህይወት ተወልደ ብርሃን ወለተ ሚካኤል ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ኣብ ሓዘን ዘለው ህፃናት ነዓልና ብስጋ ኣብ ነፍሲ ተኣስሩ ተሓልና ፍሕ ዝበለ ኣክበልና ብፀባን ዘለው ድማ ትንሳኤኻ እግዚአብሔር አምላኽና ረህዋን ሰላምን ኩል ነገር አውጀልና ኣብ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ሰማይ ከምድማ ምድሪ ይኹን ናይዕለት እንጀራና ለማበልና ንሕና ንዝበደልና በደልና ከምዝሓደግናሎም በደልና ናመሳና እንደገልና ካብ ኩሉ አድነና እምበር ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ ኢዩ አሜን። ወእግዝእቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹ ድንግል ኢኺ አደ እግዚአብሔር ጽባኦት ጌታ ሰራዊት ሰላም ለክለኹ ምስካ አንስ ብርኽቲ ኢኺ ፍሬ ከርሥኦም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ንአ ወንጌለ መንግሥት መንግሥቶ ጽድቆ ዘአውፈየና አውፈይኩ መንግሥተ አምላክ ቀሪባላ እሞ እመኑን ተነስሑ። እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ ንክብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 28 ካብ ቁፅሪ 1 ክሳብ ፍጻሜ። ድሕሪ ሰንበት ወጋሕታ ተቐዳመይቲ መዓልቲ ሰሙን ማርያም በዓልቲ መግደላን ተኻላይቲ ማርያምን መቃብር ክርእያ መጻ። እነሆ ዓብይ ምንቅጥቃጥ ምድሪ ኮነ። መልአክ እግዚአብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ ኣብ ልዕሊኡ ከዓ ተቐመጠ። ትርኢቱ ከም በርቂ ክዳኑ ድማ ጻዕዳ ከም በረድ እዩ። እቶም ሓለውቲ ንዑ ፈሪሖም ራዕራዕ በሉ ከም ዝመተውን ኮኑ። እቲ መልአክ መሊሱ ነተን ኣንስቲ በለን ንስኻትክንሲ ነቲ ተሰቕለ ኢየሱስ ትደልያ ከም ዘለኽን እፈልጥ ኣለኹሞ ኣይትፍርሓ። ከምቲ ዝበሎ ተንስኡ እዩ እሞ ኣብዚ የለን። ነታ ጎይታ ተነቢርላ ዝነበረ ስፍራ ንዕነ ረአያ ቀልጢፍከን ደኣ ኺዳ እሞ ካብ ምዉታት ከም ተንስአ ንደቀ መዛሙርቱ ንገረኦም እንሆ ናብ ገሊላ ክቅድመኩም እዩ ኣብኡ ክትርእይዎ ኢኹም እንሆ ነገርክኽን ካብ መቃብር ካብቲ መቃብር ብፍርሓትን ብብዙሕ ሓጎስን ቀልጢፈን ከዳ እሞ ንደቀ መዛሙርቱ ክነግሮኦም ጎየያ። ንደቀ መዛሙርቱ ክነግራ ክኸዳ ከለዋ እንሆ ኢየሱስ ተጓነፈን ከመይ ኢኽን ከኣበለን ንሳተን ቅርብ ኢለን እግሩ ሒዘን ሰገዳሉ። ሽዑ ኢየሱስ ኣይትፍርሃ ኪዳ እሞ ንሕዋተይ ናብ ገሊላ ክኸዱ ንገራኦም ኣብኡ እውን ክርእኒ እዮም በለን። ንሳተን ምስከዳ እንሆ ሓያሎ ካብ ሓለውቲ ናብ ከተማ መጺኦም እቲ ዝኾነ ኩሉ ንሊቃውንቲ ካህናት ነገርዎም። ንሳቶም ምስ ዓበይቲ ተኣኪቦም ተማኸሩ። ነቶም ዓቀይቲ ከዓ ብዙሕ ወርቂ ሃብዎም እሞ ብለይቲ ደቂስና ከለና ደቀ መዛሙርቱ መጺኦም ሰሪቆሞ ኢልኩም ንገሩ። እዚ ኣብቲ ሽም ተተሰምዐ ንሕና ከነረድኦ ንዓኻትኩም ድማ ከም ዘይትጎዩ ክንገብረኩም ኢና በልዎም። እቲ ወርቂ ተቐቢሎም ከምታ ዝመሃርዎም ገበሩ። እዚ ዘረባ እዚ ኣብ ኣይሁድ ክሳዕ ሎሚ ይውረር ኣሎ። እቶም 11 ደቀ መዛሙርቱ ከዓ ናብቲ ኢየሱስ ዝኣዘዞም ከረን ገሊላ ኸዱ። ምስ ረኣይዎ ሰገድሉ፣ ገሊኦም ግና ተዋላወሉ። ኢየሱስ ቅርብ ኢሉ ከምዚ ኢሉ ተዛረቦም ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ። ስለዚ ኪዱ ንኩሎም ኣህዛብ ብስም ኣቦን ወድን መንፈስ ቅዱስን እናኣጥመቅኩም ዝኣዘዝክኹም ኩሉ ክሕልዉ ከዓ እናመሃርኩም ደቀ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ። ሰማይ ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ንኣመን ቃለ ቅዱስ ወንጌል
ዛቲ ፋሲካ ቀዳሚት ሕግ በከመ ይቤ ያዕቆብ ዘስሩግ ዛቲ ፋሲካ ቀዳሚት ሕግ ዛቲ ፋሲካ ቀዳሚት በከመ ይቤ ያዕቆብ ዘስሩግ ዛቲ ፋሲካ ቀዳሚት ሕግ ሃሌሉያ ሃሌሉያ ዮም ፍስሐ ኮነ ዮም ፍስሐ ኮነ በሰንበተ ክርስቲያን በሰንበተ ክርስቲያን እስመ ተንሥአ ክርስቶስ እሙታን ክርስቶስ ሙታን ቀደሰ ቀደሰ ወአክብር እምኩሎን መዋዕል እምኩሎን መዋዕል አላላ አልአላ አማን አማን ተንሥአ እምነ ሙታን ተንሥአ እምነ ሙታን ሃሌሉያ ዮም ፍስሐ ኮነ በሰንበተ ክርስቲያን እስመ ክርስቶስ እሙታን ቀደሳ ወአክብር እምኩሎን መዋዕል አላላ አማን እምነ ሙታን ቀደሳ
ወአክበራ እምኩሎን መዋ ኢል አላላ እምኩሎን መዋእል አልአላ አማን ቀደሳ ወአክበራ እምኩሎን መዋእል አልአላ አማን በአማን ተንሥአ እምነ ሙታን ቅድሳ እምኩሎን መዋእል አላላ አማን በአማን ተንሥአ እምነ ሙታን አማን በአማን ተንሥአ እምነ ሙታን አማን በአማን አማን
አማን በአማን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን ተንሥአ እምነ ሙታን ዛቲ እደሳ ዋክበራ እምኩሎን መዋዕል አልዓላ አማን በአማን ተንሥአ እምነ ሙታን ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ወአክበራ እምኩሎን መዋዕል አልዓላ አማን ተንሥአ እምነ ሙታን
ዛቲ ፋሲካ ዛቲ ፋሲካ ቀዳሚት በከመ ይቤ ያዕቆብ ዘስሩግ ዛቲ ፋሲካ ቀዳሚት ሃሌሉያ ማርያም እምነ ወእሙ ለእግዚእነ ሳሊ በእንቲአነ ወይሳለነ ያስተርእዮ በላዕሌነ ከመ ይምሃረነ ወይሳለነ ያስተርእዮ በላዕሌነ ሰርአለነ ሰንበተ ለዕረፍተ ዚአነ
ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መጎሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ እግዚኦ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ መሐረነ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ ፈጭዳን ዘነገረሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን ቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ሕዝበ ክርስቲያን ምስለ ነፍሳት አግብርቲከ ወአእማቲከ ቅዱስ ተወልደ ማርያም ቅድስት ድንግል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን መሳልስት ዕለት ዐርገ በስብሐት ውስተ ሰማያት ወነበረ በየማናብዕ ዳግም
ይኮንን ሕያዋነ ወሙታነ ተሳለነዮ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ሥላሴ እግዚአብሔር ሕያው ተሳለነ ለእግዚአብሔር ስለ መንፈስ ይደሉ ጎይታና አኻኹን ዝበጠርካን ዘይትር አምላኽ ብኩልንትናና ነምልኸካ ኣለና ኦን ኩሉ ጥበሓያ ዝኾንካ ጎይታና ንጎ ምስጋና ንውፍየልካ ኣለና በዓሉ ዘምረት ናይ ነስ ፈጣርያ ዝኾንካ ቅድሚ ምፍጣር ዓለም ካብ ኣብ ተወለድካ ነመስግነካ ኣለና ቅዱሳኑ ዝዓርብ ናይ ብቕቲ ቃሊኻ ንስኻ ብዘይቋር ምስጋናን ባሕሩ ሰራዊት መላእክትን ትመስገን ኢኻ ብእዘይ ተፈጠርካ ባ ዝፈጠርካ ንጹሕን ቅዱስን ዘይትመርመር ኢኻ ናይ ምስጋናኻ ስውር ጥበብ ነገርካ እናመምሪኻ ዘይጠፍ ብርሃን ኣተስፈኻና ንዓኻ ምስጋናን ክብርን ቅድስና ንቕርብ ኣለና ጎይታና ናባረትካ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑ ኣለዉ አምላኽ ብርሃን ሕይወት ዝበጠርካ ካብ ፍጽም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ዘጠረ መዝገብ ጥበብ ረዳ መንፈስ ቅዱስ ዝሃብ ዘህብትን መምህር ቅዱሳን መሰረት ዓለምን ዝኾንካ ጸሎን ጸህን ትቕበል ወልድ ዋህድና ኣኸ ነመስግን ኣለና ቀዳማ ፍቕርና ያቃምነር ዘምልጽዋዕካ ንኣና ንኹሉ ዝኸውናትካ ጸጋ ዝሃብካና ንስኻኸ ኦ ነብሩ ዘይብሉ ንጽሓፍ በውፃጤን ቁንቁንን ዘይበላሸው ሃብቲ ዘለዎ ነቶም ብፍጽም ልቢ ዝኣምንኻ ትህብ ንመላእኽቲ ከመስግኖም ዘፍቶም ዓለም ከይተፈጥረን ዘበነ ዘይጠፋሕ ሕላዊ ናብራን ኢኻ ነቲ ኣባና ዝነበረ መዝገብ ጽልመት ታሪክ ኣብ ፈቐደ ኣባኸብረኻልና ካብ መቐም ጸልማትን ብርሃን ኣውፅኻና ካብ ሞታዲን ካይበታብካና ካብ ባርነት ዓረብፃኸና ብመስቀልካና ብታ ኣብ ሰማያት ዘሎ ኣቦኻ ዓረብካና ብወንጌል መራኽኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታና ናበረትካ ንዓኻ ንኣምላኽና ክንውድስ ዘይምቁራፅ ኩሉ ሰዓከ ነመስግን ብርሃን ኣባና ህዝቢ እውን ንዓኻ ይወድስ ኣለዉ ዝኾንካ ኢየሱስ ወዲ እግዚአብሔር ምስናይ ዘለዓለም መንግሥትኻ ዝምስጋና እዚ ሳልሳ ግዜ ከኣፍና ንቕርብ ኣለና ኩሉ ፍጥረት ድማ ብምርዓድ መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ሰርሖ ኩሎም ነፍሳት ጻድቃን ብኣኻ ጸኒዖም ንእብሩ መናፍሶም ጽሙ ሓውሶም ኣባላት ካባናት ዘዳኻ ካብ ጥፋት ወደ ብሂወት ዝኾንካና ንስኻኸ ነፍቲ ናይ ዘለዓለም ተስፋ ምድሓን ዘለዎ ጸጊመ ጎይ ዝኾንካና ንስኻኸ ነቶም ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘሎ ካብ ጸጋኻ እታሕው ነቶም ኣብ ጽሩይ ማእሰርቲ ዘሎ ከምሳቶም ትነብር ካብ ማእሰርቲ መዝፈታሕኻና ንመሳኪን ህዝብኺን ዝናዘም ነቶም ጸመው ድማ بمسقال زبجوم نتوم وتوكلنا كل ما عاد كنا زملس نزرق النسخة وقويت نبياتنا ورياتهم ونزمسكن خنا خنا ودسنا مسكن كلنا أما دريوت من خنا عرب أخا منا فقر كنا كبرنا بتزادك كم من ملالس كبرنا وقويتان كلنا عشنا بيت المم حضر النزب ونقاسم مقاسم بمرات كحلو وقويتنا أملكنا أمبر من كسنات كايمو كدم عالم مسكنا أبن ولد المنفس كل سنة كب عالم كل سعن نولد ولدا زي ود أنزل عالم عالم لا عالم ولا تولد زيالك العالم
ዓለም አሜን። ጸጋ ዘእግዚአብሔር ያሃሉ ምስለ ኩልክሙ ምስለ መንፈስከ ሰብሖ ለአምላክ ርቶ ይደሎ ህሊና ልብክ እግዚአብሔር ዘበሰማያት ዘበሰማያት አቡነ ዘበሰማያት ይትባረክ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝኩሉ ካብ ጥንቲ ጀሚሩ ነብረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ማን ካብ ፃልመ ዘውፃእኻና ዘይርከብ ብርሃንካ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓ ካብ ባሮት ዘይረኸብ ምስኣቶም ዝነብር ነታ ብምፍርሃን ብምርዓድ ነትልምነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየና ፈሊጡ ፍቓድ ይበና ብዘይምጥርጣር ክንፅኦ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት ናይቶም ሓዚርዎም ዝንብል ሊቃነ መላእክቲ ምስጋና ማህሌት ሰማዒ ኦ ጎይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋረፅ ቃል ሃበና ኦ ጎይታ ንሕና ባሮትካ ንመስግነካ ኣሎና ኢየሱስ ክርስቶስ ለመናና ስምዓና ንኣባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግር ለምፀማት መንጽሄ ብሕማም ተታሕዚ መሕወይ ንፀማማት ወስኾንካዮም ንሞት ዘለፎ ንጸልማትካ ስኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍን ብራህቲ ኩሉ ሰዓብ ልሉ ቅዱሳን ዝዘብርር ፀሓዩ ብምድፍታው ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብ ዘልያ ቀዲምካ ሓለኻ ንመላእ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጦምን ኣይምሮን ካብ ኣብ ናብዚ ዓለም ተላኸ ዝህላውየ ዘይበርስን ዘይምርመርን ዘይርእ መንፈስ ነዘበሰርካ ንስኻ ምስጉን ኢኻ ስምካ እውን መሰንክሪኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ሳልሳ ጊዜ ናባኻ ነቕርባለና ዘይልወጥናትካ እምነት ኣብካና ብኡኻ ማእሰርቲ ሞት ክንስዕድ ገበርካና ካብ ሰብ መራሕቲ ትኾን ነቶም ማእኻ ዝኣምኑ ቅንዕልና ዝሃብካ ንስኻኻ
نقول حالي سلام من فزكنا قصاب كنا زي فتاكم فتر ما مساب بخا فقر قبر كلنا أما أخلناهم كاد معرك كنا أقويتا نتمزل من خاصم عيم أقويتا إذا إن لمنا كونين كسساب جزي خسساب العلسنا دعوتي هلونا كم مثلات سلا كن هلا زي قارد صلت هبنا أو زلام نسمع لما بلت أنا عن ذات ما كاتقبل بحياتي نرس برد كان سنة عايشة على بمتفاعت ملس أبيت ما أسرت نزلوا أدحن أقويتا أنا أملخنان برخ من قسنات كايمو ولكل كون سوانا اسم لك اجزئو أملاكنا من قس برو سقاه اجزئ أبير حالو لك مسلم لك أبنان أنا زبرها قالنا آخا فاتو في أدحن كاي أفعل ورد كان لنا نسيبهاك عليتم امتحن قال لنا أرك عند مسكر الله من نصح ثاني كما زع وقيتا كيرف أبنان قال لنا أخام فقر ألم ثبتوا سبحان وأن إذن العلم آمين سبحات الآب لزعن كان جلولا سبحات لولفوسن جلولا سبحات لمنفس قدوس لزهوسنا مريم آمين يقولوا ملائكة أكلوا بأمر اسمه مريم ولادتي لمن لك محر تبها الأملاك تقرب لل عزم على بيتانا أملاكنا ودعتها يا أبوي برخات نعو
ዓለምኩም ስርከሎ ተዳለልኩም መንግስቱ ውረስ ዝብል ድምጽ ክንሰምዕ እጅ እግዚአብሔር አምላኽና ካብ ሞት ግብሪ ናብ ህያው ግብሪ ክንትንስእ ካብቲ ንስኻ ዘይትኸብረሉ ዝወደቕናዮ ተንሲእና ናብቲ ንስኻ ትኸብረሉን ንሕና ንድሕነሉን መገዲ ኸነ ማዕዱ ንስኻ ሓግዘና ነፍሳት ኣግብርቲ ጓይማቲከ ገብረ ህይወት ተወልደ ብርሃን ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ኣጻናና ዓልና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና ንደገልና ኣብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘላለም ናትካ ኢማ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ሕሊናኸ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጽባኦት ጐይታ ሰራዊት ሰላም ለክሎ ስኺ ካብ ኣንስቲ ብርክቲ ኢኺ ፍረከርስኹም ብሩኺ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢአትና ክሰረየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን በአብይ ኃይል ወስልጣን አጋዞ ላዳ ሚእዝየሰ ተሃወሰላ ኦ ሰንሳ ሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ላዳ ሰላም ሚእዝየሰ ኮነ ተሃወሰላ ክርስቶስ ተንሳ ሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ላዳ ሰላም ሚእዝየሰ ኮነ ተሃወሰላ አብ ወልድ ወመንፈስ ቅዱስ አሐድ ሃይማኖተ አበው ምዕራፍ 7 ክፍሊ 1 ካብ ቁፅሪ 1 ናይ ሃገር ኤዶም ኤጲስቆጶስ ናይ ሃዋርያት ወደ መዝሙርን ረድእን ሄሬኔዎስ ከም ዝበለ ኦሪትን ነቢያትን ወንጌልን ክርስቶስ ካብ ድንግል ከም ዝተወልደ መሃሩ ኣብ መስቀል መከራ ተቐበለ ሞተ ተቐብረውን ካብ ሙታን ተንሲኡን ረአይዎ ናብ ሰማያት ዓረገ ብእግዚአብሔር ከዓ ተመስገነ ንዘለዓለሙን ነገሰ ኮኸብ ጽባሕ ከይተፈጥረ ካብኡ ዝተወልደ ናይ ኣብ ሕሊናኡ ፍጹም ቃል እግዚአብሔር ንሱ እዩ ምስ ኣብን መንፈስ ቅዱስን ኩሉ ዝፈጠረ ንሰብ ፈጣሪኡ ኣብ ኩሉ ግብሩ ህልው ዝኾነ እዩ ኣብ ኣሕሉቕ ኣቦታት መምህር ኣቦታት ኣብ ሕጊ ከዓ ሓጋግ ሕጊ ንሱ እዩ
ሊቃነ ካህናት ኣብ ካህናት ሊቀ ካህናት ኣብ ነገስታት ጎይታ ኣብ ነቢያት በኹሪ ነቢያት ኣብ መላእኽቲ ድማ ንጉስ እዩ። ብባህሪ ሰብ ዝኾነ ካብ ኣብ ዝተወልደ ካብ ኣምላኽ ዝኾነ ኣምላኽ ንጉስ ዘለዓለም ንሱ እዩ። እዚ እቲ ንኖህ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣስረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ እዩ። ንህዝቢ እስራኤል ምስ ሙሴ ዝመርሖም ሕጊ እውን ዝሓገገሎም ንኢያሱ ርስቲ ዝሃቦ ንደቂ እስራኤል ከዓ ምስኡ ርስቲ ዘውረሶም እሱ እዩ። ኣብ ዳዊት ሓዲሩ ዝዘመረ ኣብ ነቢያት ሓዲሩ ከዓ ንህዝቡ ዝመሃረ በይኑ ንሱ እዩ። ካብ ቅድስቲ ድንግል እውን ሰብ ኮይኑ ዝተወልደ ንሱ እዩ። ኣብ ቤተልሔም ተወልደ ተጭርቕቲ እውን ተጠቕለለ ኣብ መብልዕማል ደቀሰ ጓሶት ረኣይዎ መላእኽቲ እውን ኣመስገንዎ ሰብ ጥበብ እውን ተገድሉ። ዮሃንስ ገለጾ ኣብ ፈለገ ዮርዳኖስ ከዓ ኣጥምቆ ኣብ ምድረ በዳ ተፈተነ እግዚኣብሔር ምዃኑ እውን ተፈልጠ። ሐዋርያት ናብኡ ኣጋብአ ወንጌል መንግስተ ሰማያት ድማ መሃረ ንሕሙማት ፈወሰ ሓንካሳት ከም ዝኸዱ ገበረ ነቶም ለምጻማት ኣንጽሖም ንዒንቲ ዕውራት ከዓ ኣብርሀ ንምዉታን ኣተንስአ። ኣብ ቤት ጸሎት ኣይሁድ መሃረ እቶም ህዝቢ ኣይሁድ ግና ኣይኣመንዎን። ይሁዳ ኣሕሊፉ ሃቦ ኣሕሉቕ ካህናት ድማ ተቐበልዎ። ብስጋ ተሰቕለ ኣብ ዕፀ መስቀል ከዓ ተሸንከረ ሞተ ተገንዘ ተቐብረ ድማ ካብ ሙታን ከዓ ተንስአ። ነቶም ዝሞቱ ትንሣኤኦም ነቶም ዝበስበሱ መድሃኒኦም ነቶም ኣብ ጸልማት ዝነብሩ ብርሃኖም ነቶም ዝተማረኹ መላሲኦም ነቶም ዝጠፍኡ ዝመርሖም ነቶም ዝተጨነቁ መጸጊዒኦም ንሱ ንቤተ ክርስቲያን መርዓዊኣ ነቶም ዝኣመኑ ሓላዊኦም ንክሩቤል ዝፈጠረ ንሰራዊት መላእኽቲ መራሒኦም እግዚኣብሔር ኣምላኽ ካብ ኣምላኽ ዝኾነ ኣምላኽ ካብ እግዚኣብሔር ኣብ ዝተወልደ ወልዲ ኢየሱስ ክርስቶስ ንጉስ ዘለዓለም ንሱ እዩ። ኣሜን። ሃይማኖተ ኣበው ምዕራፍ 7 ክፍሊ 2 ቁፅሪ 19 እዚ ናይ ሃዋርያት ወዶ መዝሙር ናይ ሃገር ኤዶም ኤጲስቆጶስ ዝኾነ ቅዱስ ሄሬኔዎስ ከም ብሓድሽ ከም ዝበለ ቅዱሳት መጻሕፍቲ ክርስቶስ ሰብ ምዃኑ ከም ዘረድኡና ከምኡ ከዓ ንሳቶም ንሱ ኣምላኽ ከም ዝኾነ የረድኡና እዮም። ከምቲ ስጋ ከም ዝኾነ ዘረድኡና ከምኡ ከዓ ንሱ መንፈስ ከም ዝኾነ የረድኡና እዮም። ንሱ ቃል እግዚአብሔር እዩ ቃል እግዚአብሔር ከዓ እዩ። ከምቲ ብዳሕራይ ዘመን ካብ እግዝእትነ ቅድስቲ ድንግል ማርያም ከም ዝተወልደ ዘዘንተውልና ከምኡ ከዓ ንሱ ካብ እግዚአብሔር ከም ዝመጸ ዳግም የዘንትውልና እዮም። ንሱ እውን ንኹሉ ፍጥረት ዘበኹር ልደት እዩ። ንሱ ከም ዝጠመየ ከምኡ ድማ ንብዙሓት ህዝቢ ኣጽገበ። ንሱ ከም ዝጸምአ ንማይ ናብ ወይኒ ለዊጡ ነቶም ናብ መርዓ ዝተዓደሙ ኣስተዮም። ቀደሙን ንእስራኤል ካብ ግብፂ ክወፁ ከለዉ ካብ ከውሒ ማይ ኣስተዮም ንሱ እውን ክርስቶስ እዩ። ዳግም ከዓ ባዕሉ ጎይታና ኢየሱስ ክርስቶስ ነቶም ብኡ ዝኣመና ንዓና ናይ ዘለዓለም ህይወት ዝፍልፍል መንፈሳዊ ማይ ሃበና። ንሱ ከዓ ዝደኸመ ከምኡ ድማ ንሱ ከም ዝደኸመ ከምኡ ድማ ነቶም ዝደኸሙን ጦር ዝኸበዶምን
كم زعرفة نفلت إناي نسو ود داويد كم زخونة كم خوا أملاخ داويد يو نسو كابزر أبراهام كم زخونة كمو دما كدم أبراهام زنبره أبغز أطوف كم زباللو كم خوا نسو أبغز تك مزامرتو أفيلو منفس قدس حضر اللهم نسو كم زغهاي نهزبو حقوسن دستان هذا كم زتتحزن زتدهسسن كمونتهم كحزو زدليو كما كلون كم زوزه كحزو كم زي كالو زفلت أبعصوي معصو آتوه كل ود ما يكالون كم زدكسه كمون كم بحدش تنسأه نبحر النفاساتن كسسومن عززومن منافستون تعززلو كم زموته خمخا تنسأه نموتان كا تنسأه كم تنسأه خمخا هياون مدحنن يو أمدري كم زلاقصلون زصرفون كمو اتما بسمايات زلو خا يخبرون بمسغانا يعبيون يوم بزحمم سغا تسقله بحيل እግዚአብሔር دما هياو كونه እዚ دما ملكوت ناتو እዩ ናብ ታሕቲ معمق ምድሪ ወረደ ነፍሳት ሰብ ከአማረኸ ከምኡን ናብ ሰማያት ዓረገ ንሱ ኣብ ኩሉ ሙሉእ ክንሱ ናብ መቃብር ንምእታው ከም ሞት ተጸይሩ ተራእየ ብስጋ ዳእሞተ እምበር ንሱስ ንዘለዓለም ሕያው እዩ በረኸትን ረድኤትን ናይ ቅዱስ ሄነርዮስን ኩሎም ቅዱሳንን ኣቦታትና ምስ ኩላህና ይኹን ኣሜን ስብሐት ወክብር ለስሉስ ቅዱስ ይደሉ ሙላም ወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን ስብሐት ወክብር ለስሉስ ቅዱስ ይደሉ ሙላም ወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ሙላም ወልድ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ሙላም ወልድ አብ ወወልድ ወመንፈስ ቅዱስ ሩይ ዓለመ አሜን ቅዱስ ስብሐት አብ ወወልድ ስብሐት ስብሐት ወክብር ለስሉስ ቅዱስ ይደሉ ሙላም ወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ሙላም ወልድ አብ ወወልድ ወመንፈስ ቅዱስ
ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ጊዜ ይእዜኒ ወዘልፈኒ ወለዓለመ ዓለም ቅዱስ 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 እግዚአብሔር ጸባኦት ሰማይ ወምድር ተስፋ በከመ አልካ ቅድመ ኃጢአቴ ወኃጢአተ ቅዱስ ቅዱስ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ አብ ወወልድ ወመንፈስ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ
ومنفس قدوس ورسلوس كل جزية يأذيني وزلفني والعالم عالم أمين سبحات وكبر لسلوس قدوس يدلو آب وولد ومنفس قدوس ورسلوس كل جزية يأذيني وزلفني والعالم عالم أمين سبحات وكبر لسلوس قدوس يدلو آب وولد ومنفس قدوس ورسلوس كل جزية يأذيني وزلفني والعالم عالم أمين ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ ጸጋ ዛብሪት ረከታለ ፈቅሮ ዘነቢያት ጻድቃኑ ሰማዕት ወዛውቅ ነው ዘትር ዓለም ሰን እግዚአብሔር ብሩክ እግዚአብሔር አባዜ ኩሉ ዓለም አምላክ ነው ወበርኮ ወዘ ተወልደ ማርስ ማለት ታዲርኩም ቅዱስ ጰራቅሊጦስ መንጽሄ ኩሉን አሰረለ ሰይጣን ሰላም ፈነ አብጽሐና ቅዱስ እግዚአብሔር ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ የዚያኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ የዚያኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ የዚያኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ለጊዜ የዚያኒ ወዘልፈኒ ወለዓለመ ቅዱስ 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 እግዚአብሔር ጸባኦት ፍጹም ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ የዚያኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ የዚያኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ የዚያኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ የዚያኒ ወዘልፈኒ ወለዓለመ ዓለም አሚን ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሉ ጊዜ የዚያኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ
አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ መላኩ አብ ወወልድ ወመንፈስ ቅዱስ ጥሪ ስሉስ ለጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ መላኩ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን ሰላም ይእዜሰ ኮነ። ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል አሰሮ ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል አሰሮ ወሥልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም። በስመ አብ ወወልድ
ዝኸበርኩም ህዝበ እግዚኣብሔር ኣብ ርሑቕን ኣብ ቀረባ ናብዘዝ ዘለኹም ምኾንኩም ነቲ ቅድስቲ ቤተ ክርስቲያን ትህቦ ናይ በዓለ ፋሲካ ስብሃተ ነግህ ኣገልግሎት ትከታተሉ ዘለኹም ብድሓነ ሰላም ክሳብ ሰዓት ዘብፅሐና ልዑለ ባህሪ ፈጣሪና ናይ ባህሪ ምስጋና ኣብፅሓዮ ኩሎም በዚ እዋን እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ሙፃሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም ንኩልኩም በዚ ግዜ እዚ ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ትብል ቅድስቲ ቤተ ክርስቲያን ንኩላህና ኸና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና ነዚ ዕለት እዚ ወንጌል ዝተሰሪዑ ኣቦና ኣቤ ቀሺ ወልደ ትንሳኤ ኣቐድም ኣቢሎም ዘንበብዎ ናይ እዚ ሰዓት እዚ ወንጌል ማቴዎስ ምዕራፍ 28 ካብ 1 ክሳብ ፍጻሜ ድሕሪ ሰንበት ወጋሕታ እታ ቀዳመይቲ መዓልቲ ሰሙን ማርያም በዓልቲ መግደላን ተኸላኢታ ማርያምን መቃብር ክርእያ መጻ እንሆ ዓብይ ምንቅጥቃጥ ምድሪ ኾነ መልአኽ እግዚአብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ ኣብ ልዕሊኡ ከዓ ተቐመጠ ትርኢቱ ከም በርቂ ክዳኑ ድማ ጻዕዳ ከም በረድ እዩ እቶም ሓለውቲ ንዕኡ ፈሪሆም ራዕራዕ በሉ ከም ዝሞቱ እውን ኮኑ እቲ መልአኽ መሊሱ ነተን ኣንስቲ በለን ንስኻትክንሲ ነቲ ዝተሰቕለ ኢየሱስ ትደልያ ከም ዘለኹን ንፈልጥ ኣለኹሞ ኣይትፍርሃ ከምቲ ዝበሎ ተንስኡ እሞ ኣብዚ የሎን ነታ ጎይታ ተነቢርዋ ዝነበረ ስፍራ ንዕነ ረኣያ ቀልጢፍ ክንደኣ ኺዳ እሞ ካብ ሙታን ከም ዝተንስአ ንደቀ መዛሙርቱ ንገረኦም እንሆ ናብ ገሊላ ክቐድመኩም እዩ ኣብኡ ከዓ ክትርእይዎ ኢኹም እንሆ ነገር ክኹን ካብቲ መቃብር ብፍርሃትን ብብዙሕ ሓጎስን ቀልጢፈን ከዳ እሞ ንደቀ መዛሙርቲ ክነግርኦም ጎየያ ደቀ መዛሙርቱ ክነግራ ክኸዳ ከለዋ እንሆ ጎይታ ኢየሱስ ተንጓነፈን ከመይ ክንከኣበለን ንሳተን ቅርብ ኢለን እግሩ ሒዘን ሰገዳሉ ድዑ ጎይታ ኢየሱስ ኣይትፍርሃ ኺዳ እሞ ንሕዋተይ ናብ ገሊላ ክኸዱ ንገርኦም ኣብኡ እውን ክርኢኒኦም በለን ንሳተን ምስ ከዳ እንሆ ሓያሉ ካብ ሓለውቲ ናብቲ ከተማ መጺኦም እቲ ዝኾነ ኩሉ ንሊቃውንቲ ካህናት ነገርዎም ንሳቶም ምስ ዓበይቲ ተኣኪቦም ተማኸሩ ነቶም ዓቀይቲ ከዓ ብዙሕ ወርቂ ሃብዎ እሞ ብለይቲ ደቂስና ከሎና ደቀ መዛሙርቱ ነፂኦም ሰሪቆምዎ ኢልኩም ንገሩ እዚ ኣብቲ ሹም ተተሰምዐ ንሕና ከነረድኦ ንዓኻትኩም ድማ ከምዘይ ትጉህዩ ክንገብረኩም ኢና በልዎም እቲ ወርቂ ተቐቢሎም ከምታ ዝመሃርዎን ገበሩ እዚ ዘረባ እዚ ኣብ ኣይሁድ ክሳብ ሎሚ ይውረ ኣሎ ከም 11 ደቀ መዛሙርቲ ከዓ ናብቲ ጎይታ ኢየሱስ ዝኣዘዞም ከረን ገሊላ ኸዱ ምስ ረኣይዎ ሰገድሉ ገሊኦም ግና ተዋላወሉ ጎይታ ኢየሱስ ቅርብ ኢሉ ከምዚ ኢሉ ተዛረቦም ኣብ ሰማይን ኣብ ምድርን ኩሉ ስልጣን ተዋሂብን ኣሎ ስለዚ ኺዱ ንኩሎም ኣህዛብ ብስም ኣብን ወልድን መንፈስ ቅዱስን እናጥመቕኩምን እናኣዘዝኩምን ዝኣዘዝኩኹም ኩሉ ክሕለዋ እናምሃርኩም ደቀ መዛሙርተይ ግበርዎም እንሆ ድማ ኣነ ሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ ሰማይን ምድርን ክሓልፍ እዩ ቃለይ ግና ኣይሓልፍን እዩ በለ ጎይታ ንደቀ መዛሙርቱ ስለቃላቱ እግዚአብሔር ዝተመስገነ ይኹን እንሆ ድማ ኣነ ሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ እዚ ንዓይ ንዓኻትኩም ንኩሉ ህዝቢ ዓለም ዝተዋህበ ኣምላኻዊ መለኮታዊ ተስፋ እዩ ዋላ ንሕና እንደዘይ ረኣናዮ ዋላ ንሕና እንደዘይ ዝተዋዓልናዮ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኹም እግዚአብሔር ንቕፅበት ዓይኒ እውን ትኹን ካብ ፍጡሩ ተፈልዩ ኣይፈልጥን ሎሚ በዚ ርእስቲ እዚ ከም ቃል እግዚአብሔር ንሕድሕድና ክነስተንትን ኢና እዚ ሶሙን እዚ ከምቲ ናይ ቅድስቲ ቤተ ክርስቲያንና ቀኖና ሙሉእ ሶሙን ክንዲ ሓንቲ መዓልቲ ይቁፀር
ሎሚ ሶኒ ማኢዶት ይበሃል ማኢዶት ማለት ከዓ ምስግጋር ማለት ሶሉስ ቶማስ እቲ ቶማስ ዝገበሮ እግዚአብሔር ብቶማስ ገይሩ ዝሰርሖ ሶሉስ ቶማስ ሮብዕ አልዓዛር ሐሙስ አዳም ይዝበሃል ዓርቢ ቅድስት ቤተ ክርስቲያን ቀዳም ከዓ ቅዱሳት አንስቲ ሰንበት ዳግማይ ትንሣኤ ዳግማይ ትንሣኤ ዝተባህለሉ ካልኣይ ተንሲኡ ማለት ዘይኮነስ በብዙሕ በብበይኖም ይግለጸሎም ኣብ ዝነበረሉ ግዜ ኣብዛ ትመጽእ ዘላ ሰንገት ግን ሐዋርያት ብምልኣት ከለዉ ብሕብረት ስለ ዝተገልጸሎም ዳግማይ ትንሣኤ ይበሃል ሎሚ በዚ ናይ ጎይታ ቃል ድሮ ምዕራጉ ክዓርግ ከሎ ንሐዋርያት ካብ ዝበሎም ሂዱ ብስመ አብን ወልድን መንፈስ ቅዱስን እናጥመቕኩም ዝኣዘዝኩኹም ኩሉ ክገብሩ ከዓ እንዳምሃርኩም ደቀ መዛሙርተይ ግበርዎም ኣነ ከዓ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ምስቲ ኩሉ ድኻምና ምስቲ ኩሉ ሓጢኣትና ምስቲ ኩሉ ውድቀትና ከይተጸየፈ ከይነዓቐ ከይተቆጠዐ ሸለል ከይበለ እዚ ንኩሉ ፍጡር ዝተዋህበ ተስፋ ሎሚ ግን ማዕዶት ይበሃል ማዕዶት ማለት ብቋንቋ ግዕዝ ምስግጋር እዚ ምስግጋር ዝብል ቃል ካብቲ ፋሻህ ወይ ፋሲካ ዝብል ካብቲ ናይ ዕብራይስጢ ቋንቋ ዝመጸ እዩ ምስግጋር ማለት ማዕዶት ማለት ምስግጋር ማለት ፋሲካ ብሂል ማዕዶት ብሂል በዞቦቱ አዶነ እሞት ውስተ ሕይወት ምስግጋር ካብ ሓደ ሃገር ናብ ሓደ ሃገር ካብ ሓደ ጎቦ ናብ ሓደ ጎቦ ካብ ሓደ ዓዲ ናብ ሓደ ዓዲ ዘይኮነስ ምስግጋር ካብ ሞት ናብ ሕይወት ካብ ጸልማት ናብ ብርሃን ካብ ባርነት ናብ ሓርነት ካብ ግዝኣት ሰይጣን ናብ ህላዊ እግዚአብሔር ምስግጋር ማለት እዚ ምስግጋር እዚ ከመይ ኢሉ ኮይኑ መጀመርያ እቲ ዝነበረ ምስግጋር ካብ ሕይወት ናብ ሞት ካብ ሓርነት ናብ ባርነት ካብ ብርሃን ናብ ጸልማት እዩ ነይሩ ስለምንታይ ብምኽንያት በደል ብምኽንያት ትእዛዝ እግዚአብሔር ብዘይ ምኽባሮም ኣቦና ኣዳምን ኣዴና ሔዋንን እቲ ምስግጋር ቀዳማይ ካብቲ ዝተዋህቦም ብኽብሪ ዝተዋህቦም ቦታ ናብ ካልእ ናብቲ ክቕፅዕሉ ዘለዉ እዮም ሰጊሮም ወይ ግዒዞም ማለት ኣብ ኦሪት ዘፍጥረት ምዕራፍ 3 23 24 እንታይ ይብል ስለዚ ነታ ዝተፈጥረላ ምድሪ ምእንቲ ኸዓያ ድማ እግዚአብሔር ኣምላኽ ካብ ገነት ኤደን ኣውፅኦ ንኤደን ገነት ከዓያ ክሕልዋ ከመሓደራ እግዚአብሔር ሙሉእ ስልጣን ሂቦም ኣብኣ ተቐመጡ ብቑዓት ኮይኖም ኣብ ዘይተረኽቡሉ ግን ኣብኣ ኣውፅዎ እግዚአብሔር መጀመርያ ዕና ይህበና ጸጋ ይህበና ስልጣን ይህበና ተተጠቕምናሉ እንተኽበርናዮ ጸኒዑ ይነብር እንደዘይተጠቕምናሉ እግዚአብሔር ክወስዶ ናቱ ስልጣን እዩ ከምኡ ድማ ንኣዳም ኣውፅኦ ንምሕላው መገድኦም ህይወት ብሸነኽ ምብራቕ ገነት ኤደን ምስ ናይ ተንበልብል ሃልሃልታ ሴፍ ዝሓዘ ክሩቤል ኣቐመጠ እታ ብኽብሪ ክዓይዋን ክቕመጥዋን ንኹሉ ዘሎ ፍጡር ክመልኩን ከመሓድሩን ዝተዋህበን ገነት ንእግዚአብሔር ተኣዚዞም እዮም ንኻልኦት ፍጡራት ክእዝዙ ንእግዚአብሔር ምስ ኣኽበሩ እዮም ኣብቲ እግዚአብሔር ዘቐመጦም ናይ ክብሪ ቦታ ከቢሮም ክነብሩ ኢሉ ትእዛዝ እግዚአብሔር ምስ ኣፍረሱ ንኻልኦት እንስሳታት ኣዕዋፍ ክእዝዙ ቃል እግዚአብሔር ኣፍሪሶም ክኸብሩ ስለ ዘይክእሉ ኣብዚ ክትቅመጡ ብቑዓት ኣይኮንኩምን ካብዚ ውፁ ኢሉ እግዚአብሔር ኣውፂዎም ንዓና ብዝርዳእና መገዲ ንኸይምለሱ ከዓ ቦታና ኢሎም ንኸይምለሱ ዘንበልብል ሴፍ ሓዊ ዝሓዘ ክሩቤል ዝተባህለ መልኣኽ ኣብኡ ኣቐመጠ ስለዚ ካብዚ ቦታ እዚ ወፂኦም ናብዚ ምድሪ ፈያይድ ናብዚ ምድሪ ፍዳ ወሪዶም ክነብሩ ከለዉ እቲ ምስግጋር ግን ብነቢያት ገይሩ ይገልጸሎም ነይሩ በቲ ዝወፅዎ ወፂኦም ከም በቲ ዝጠፍእዎ ጠፊኦም ከም ዝተይርፉ ናብ ቦትኦም ከሰጋግሮም ከምቲ ብሓጢኣቶም ምኽንያት ካብ ብርሃን ናብ ጸልማት ካብ ህይወት ናብ ሞት
ካብ ሓርነት ናብ ባርነት ዝኸድዎ ብሓጢኣት ምኽንያት ኣብ ምልኣት ዘመን ክርስቶስ ወልደ እግዚአብሔር ብደሙ ተበጅዩ ካብ ሞት ናብ ህይወት ካብ ጸልማት ናብ ብርሃን ካብ ባርነት ናብ ሓርነት ክመልሶም ምዃኑ ብተስፋ የተስፍዎም ነይሩ። ኩሉ ተኣመርየት ዝገብርዎ ዝነበሩ ብዘይ ስራሕ ኣምላኽ ክስገር ዘይክእል ምስግጋራት እንዳገበረ ከዓ ነቶም ንዘበነ ትንሣኤ ዘይርከቡ ነቢያት ከምኡ ገይሩ ይምህሮምን የረድኦምን ነበረ እዩ። እዚ ምስግጋር እዚ ወይ ፋሲካ ንብሎ ፓስኦቨር ማለት እዩ። ፋሻሕ ይብል ብዕብራይስጢ፣ ብግእዝ ማዕዶት ይበሃል። ብትግርኛ ግን ከም ዘለዎ ምስግጋር። እዚ ምስግጋር እዚ ክገልጸሎ እንከሎ ኣብ ምድሪ ግብፂ እቲ መበል 10 መቕዘፍቲ ናይ እስራኤላውያን ቦቱ በኹሪ ዝበሃል ብሙሴ ገይሩ እንታይ ኢልዎም ኣነ ብምድሪ ግብፂ ክሓልፍ እየ፣ ንስኻ ከዓ ሓደ ገንሸል ሕረድ። እቲ ገንሸል ምስ ሓረድካ ኣብቲ ልዳት ኣብቲ ክልተ ቀዋሚ ልዳትን ኣብቲ ናይ ላዕሊ ልዳትን ትምህርቲ መስቀል ደም ግበር። ስለዚ እቲ ዝቐዝፍ ዝነበረ እቲ ዝቐዝፍ መልኣኽ ኣይክቐዝፈኩምን እዩ። ንእግዚአብሔር ነቲ መልኣኽ ኣምላኽ እዚ ኩሉ ምልክት ኣየድልዮን እዩ። ንዓና እቲ ምድሓን ከመይ ኢሉ ከም ዝመጽእ ንኽገልጸልና ግን ደቂ እስራኤል ነፍሲ ወከፎም ሓደ ገንሸል ሓሪዶም ነቲ ብደም ናይቲ ገንሸል ነቲ ቀዋሚ ክልተ ልዳት ናይቲ ባዕጾን ነቲ ብላዕሊ ዘሎ ምስ ቀብእዎ እቲ ዝቐዝፍ መልኣኽ ክመጽእ ከሎ ነቲ ከምኡ ዘለዎ ቤተ እስራኤል እንዳሰገረ ኩሉ በኹሪ ግብፃውያን ብሞት ቀጽዐ። ስለዚ በዚ ምስ ተመረሩ ውፁልና ኪዱ ኢሎም የፋንዎም። እዚ ክሰግሩ ከለዉ ኣብ ዘጸአት 14:19 ደቂ እስራኤል ግና ኣብ ማእከል ባሕሪ ብንቑፅ ኮዱ እቲ ማይ ከዓ ብየማነ ጸጋሞም ከም መንደቕ ኮነሎም። ክብሪ ንዝኽሪ ስሙ ይኹን። ማይሰ ቆመ ሎሙ ዓረፍቲ በይምን ወዓረፍቲ በጽግኒ። ደቂ እስራኤል ኣብ ቅድሚኦም ቀይሕ ባሕሪ፣ ብቅድሚኦም ፈርዖን ሰራዊት ፈርዖን፣ የማነ ጸጋሞም ብኣሕዛብ ተኸቢቦም ምድሪ ክንዲ ዕንቂ ምስ ኮነቶም ሙሴ እንታይ ኢልዎም ህድኡ ተብዑ እግዚኣብሔር ክዓይ ክትርእይዎ ኢኹም፣ ድሕሪ ሕጂ ንግብፃውያን ንዘለኣለም ክትሰግርዎ ኢኹም፣ ነዚ ባርነት እዚ ክትሰግርዎ ኢኹም። እግዚኣብሔር ሙሴ ናብ እግዚኣብሔር ምስ ኣመልከተ እቲ ዝሃብኩኻ በትሪ ሳኻሎ ነቲ ባሕሪ ሕረሞ እዩ። ሙሴ ነቲ ባሕሪ ምስ ሃረሞ እቲ ማይ ኣብ ክልተ ተመቒሉ ከም ጊድግዳ ኮነሎም። ደቂ እስራኤል ምስ ሓለፉ እታ ማይ ነቲ ባሕሪ እታ በትሪ ነቲ ባሕሪ ክመቅልን ነቲ ባሕሪ ክሕውስን ክልቲኡ ስልጣን ኣሎ። ነስኣ ሙሴ በትረ፣ ሙሴ ከዓ በትሩ ኣልዓለ። እዚ በትሪ እዚ ናይቲ ሕጂ መስቀል ሓይልና፣ መስቀል ጽንዓትና፣ መስቀል በጃና፣ መስቀል መድሓኒት ነብስና ኢልና ትእምርቲ ድሕነትና ገይርናዮ ዘለና እዩ። ስለዚ እቲ ምስግጋር ርእይዎም ባዕሎም ክሰግሩ ከም ዘይክእሉ፣ ንቀይሕ ባሕሪ ባዕላቶም ክቆርጽዎ ከም ዘይክእሉ፣ ሓይሊ እግዚኣብሔር ምስኣቶም ክዓይ እግዚኣብሔር ክመቕለሎም በቲ በትሪ ዝተመቕለ ባሕሪ እንደገና ከዓ በቲ በትሪ ተሓዊሱ እዩ። ክብሪ ንዝኽሪ ስሙ ይኹን። ስለዚ ሙሴ ከምዚ ገይሩ ከሰጋግረኩም እዩ። ነቢየ ያነስእ ለክሙ ዘከማየ ወለቱ ስምዕዎ። ከማይ ዝመሰለ ነቢ ከተንስኣልኩም እግዚኣብሔር ንዕኡ ስምዕዎ፣ ንዕኡ ዘይትሰምዖ ነብሲ ግን ካብ ሰባ ክትምንቆስ እያ ኢሉ ይነግሮም ነይሩ። ስለዚ እዚ ምስግጋር ሕጂ ብደመ መስቀሉ ካብ ሞት ናብ ህይወት፣ ካብ ጸልማት ናብ ብርሃን፣ ካብ ባርነት ናብ ሓርነት ተሰጋጊርና ንብሎ ዘለና ከምዚ እንዳገበረ ነቲ ብሓጢኣት ምኽንያት ካብ ገነት ናብ ምድረ ፋይድ ምራድ ዝነበረ ከምዚ ገይሩ ነቲ ምስግጋር የረድኦም ነበረ።
أب مصحف إياسو معرف 3 قزري 15 تاب 17 تزلو كم زيبل እቶም ታቦት ዝጾሩ ናብ ዮርዳኖስ ምስ በጽሑ ኣእጋር እቶም ታቦት ኪዳን ዝጾሩ ካህናት ገንገም ማይ ዮርዳኖስ ምስ ተዓመ ብኩሉ እቲ ግዜ ዓፂድ ዮርዳኖስ ኣፍ ንኣፉ መሊኡ ነበረ እዩ። እቲ ኣብ ላዕሊ ካብ ላዕሊ ዝወርድ ዝነበረ ማይ ኣብ ዙርያኡ ርሑቕ ደው በለ እሞ ኣብታ ኣብ ጥቓ ጣርታ ዘላ ኣዳም ትበሃል ከተማ ሓደ ኹምራ ኮይኑ ቆመ። እቲ ናብ ባሕሪ ጎልጎል ናብ ባሕሪ ጨው ኣቢሉ ዝወርድ ማይ ከዓ ፈጺሙ ኣቋረጸ። እቲ ህዝቢ ድማ ኣብ መንጽር ኢያሪኮ ተሳገረ። እቶም ታቦት ኪዳን እግዚኣብሔር ዝጾሩ ካህናት ኣብ ማእከል ዮርዳኖስ ኣብቲ ንቑጽ ደው ኢሎም ነበሩ። ብዘሎ እቲ ህዝቢ ፈጺሙ ንዮርዳኖስ ክሳብ ዝሰግሮ ኩሉ እስራኤል በቲ ንቑጽ ምድሪ ሓለፈ። ክብሪ ንዝኽሪ ስሙ ይኹን። እቶም ታቦት ኪዳን ዝጾሩ ንጹሃን ካህናት እቲ ባሕሪ ምስ ተመቕለ ኣይኮነን ክሰግሩ እዩ። እቲ ባሕሪ እናወሓዘ ከሎ ዮመ ናብቲ ባሕሪ ክኣትዉ እዩ። እምነት ከድልዮም እዩ። ታቦት ፀይሮም ኣለዉ። እቲ ባሕሪ ክወስዶም እውን ንኽእል እዩ። ናብቲ ባሕሪ ክኣትዉ ከለዉ ነብሶም ቀቢጾም እዮም ክኣትዉ እዩ። ብሓይሊ እምነት እዩ። የአጋር እቶም ታቦት ኪዳን ዝጾሩ ኣብ ባሕሪ ዮርዳኖስ ምስ ጠለቐ ባሕሪ ዮርዳኖስ ኣብ ክልተ ተመቕለ እዩ። ስለዚ ነቲ ዮርዳኖስ ብኸምዚ ተሳገሩ። ባሕሪ ዮርዳኖስ ካልኣይ ብጸጋ ጥምቀት ዝተወለድናሉ ጎይታ ኢየሱስ ክርስቶስ ዝተጠምቀሉ ዮሃንስ መጥምቕ ብዙሓት ነብሳት ሓጢኣቶም እናናዘዘ ዘጥምቐሉ ዝነበረ እዩ። ባሕሪ ዮርዳኖስ እንታይ ምዃኑ ኩላህና ንፈልጦ ኢና። ኣብ 40 ኣብ 80 ተጠሚቕና ኢና። ካልኣይ ተወሊድና ደቂ ክርስቶስ ክርስቲያን ንበሃል ዘለና ማለት እዩ። ስለዚ እዚ ኩሉ ኣብ ብሉይ ኪዳን ዝነበረ ምሳሌ እዩ። እዚ ሕጂ ተሰጋገርናሉ ግን ኣብ ኤፌሶን ምዕራፍ 2 ኣብ ቁጥር 14 ጀሚሩ ንሱ ነዞም ክልተስ ሓደ ዝገበረ ነታ ኣብ መንጎ ዝነበረ ክልካሊ ቀጽሪ እውን ዘፍረሰ ሰላምና እዩ። ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር ነቲ ጽልኢ ንሱ ከዓ ሕጊ ትእዛዝ ብስርዓት ብስግኡ ሲዒሩ ብመስቀሉ ነቲ ጽልኢ ብኡ ቀቲሉ ንክልቲኦም ብሓደ ስጋ ኣምላኽ ኣተዓር ነቲ ናይ ጽልኢ ግድግዳ ነቲ ናይ ጽልኢ መንደቕ ብሓይሊ መስቀሉ ኣፍሪሱ እዩ። ኃጢአት ምስ መፀ ኣብ መንጎ ኣምላኽን ኣብ መንጎ ሰብን መንደቕ ኮይኑ ሰብ ምስ ኣምላኽ ኣምላኽ ምስ ሰብ ከይራኸብ ዓጊትዎ ነይሩ። እዚ ከዓ እቲ ዘበነ ኩነኔ ዘበነ ባርነት ዘበነ ሞት ዝበሃል እዩ። ስለዚ ኣምላኽ ምስ መፀ ግን ነቲ ዝነበረ ናይ ጽልኢ ግድግዳ ወይ ናይ ጽልኢ መንደቕ ኣፍሪሱ ንሰብ ምስ ኣምላኽ ንመላእኽቲ ምስ ሰብ ንሰማያውያን ምስ ምድራውያን ንህዝብን ኣህዛብን ዓሪቕዎም። ንኽልቴና ብኡ ብሓደ መንፈስ ናብ ኣቦ መእተዊ ስለ ዘለና ከዓ ንዓኻትኩም ርሑቓት ንዝነበርኩም መጺኡ ሰላም ኣበሰረኩም፣ ነቶም ቀረባ ዝነበሩ እውን ሰላም ኣበሰሩ። ኣብ ብሉይ ኪዳን እቶም ናይ እግዚኣብሔር ሰባት ዝበሃሉ እምነት ግዝረት ተቐቢሎም ብሕጊ ሙሴ ዝኸዱ ዝነበሩ እዮም። ጎይታ ኣብ መስቀል ምስ ወዓለ ግን ንህዝብን ንኣሕዛብን ንኩሉ ዓለም ከድሕን መፅዩ። በዚ ከዓ መድሃኒ ዓለም መድሓኒ ዓለም መድሃኒተ ዓለም እንብሎ እምበኣርሲ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ መኣዝኑ ዝኾነ መሰረት ነቢያትን ሃዋርያትን ተነደቕኩም ደጊም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ይኹም እምበር ኣጋይሽን ስደተኛታትን። ክብሪ ንዝኽሪ ስሙ ይኹን። ኣብቱ ባዕሉ ጎይታ ኢየሱስ ክርስቶስ እብነ መኣዝኑ ዝኾነ መሰረት ነቢያትን ሃዋርያትን ዝተሰረትኩም ዝተነደቕኩም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ይኹም እምበር ኣጋይሽን ስደተኛታትን። ብደም መስቀሉ እዚ ጸጋ እዚ ይናርኽ። ንስኻትኩም ሎሚ ኣብቲ ባዕሉ ጎይታ ኢየሱስ ክርስቶስ እብነ መኣዝኑ ዝኾነ መሰረት ነቢያትን ሃዋርያትን ዝተሰረትኩም ዝተነደቕኩም ዝተሃነጽኩም ደቂ ዓዶም ንቅዱሳን ስድራ ቤቱ ደቂ ዓዶም ንቅዱሳን ስድራ ቤቱ ንኣምላኽ
ንስኻትኩምን ኣብኡ ማሕደር ኣምላኽ ብመንፈስ ክትኮኑ ዓቢርኩም ትህነጽ ኣለኹም ኣብኡ ብዘሎ ትህንጻ ብጎይታ ቅዱስ ቤት መቕደስ ምእንቲ ክኸውን እናተኣሳሰረ ይዓቢ ስለዚ ማእዶት ብሎ ዘላ ምስግጋር ንብሎ ዘለና ወንጌላዊ ቅዱስ ዮሐንስ ምዕራፍ 5:24 እቲ ንቃለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለዓለም ህይወት ከም ዘላቶ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ ብለኩማ ኣቦና ክጽልዩ ኣብ ዝቐነዩ ኣብ ትንሣኤኻ ስኻ ክትንስእ ከለኻ ንዓና ኸኣ ኣብ ሞት ግብሪ ኣተንስአና እስኻ ንሞት ስዒርካ ተንሲእኻ ንሕና ካብ ሞት ግብሪ እንደዘይተንሲእና በረኸት ናይ ትንሣኤኻ ክንካፈል ኣይንኽእል ኢና እንዳበሉ እዮም ክጽልዩልና ቀንዮም ስለዚ ንቃለይ ዝሰምዖን በቲ ዝለኣኸኒ ዝኣምንን ኣቦና ኣዳምን ኣዴና ሔዋንን ትእዛዝ እግዚኣብሔር ስለ ዘፍረሱ ንእግዚኣብሔር ስለ ዘይሰምዑ እዮም ካብቲ ናይ ክብሪ ቦታ ካብቲ ናይ ጸጋ ቦታ ተሰጊጎም ስለዚ ሕጂ እውን ንዓና ከድልየና እዩ ማለት እቲ ንቃለይ ዝሰምዖ በቲ ዝለኣኸኒ ዝኣምን ናይ ዘለዓለም ህይወት ኣላት እዚ ማእዶት ምስግጋር ንብሎ ዘለና ክርስቶስ ንኹሉ ይመይትሉ ግን እቶም ካብ ሞት ናብ ህይወት ካብ ጸልማት ናብ ብርሃን ካብ ባርነት ናብ ሓርነት ዝሰጋገሩ ግን እቶም ነቲ ቃል ዝእዘዝዎ እዮም እቲ ንቃለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለዓለም ህይወት ኣላቶ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ሓቂ ብሓቂ ኣስዒቡ ኣብ መልእኽቲ ሐዋርያ ዮሐንስ ምዕራፍ 3:4 ንሕና ንሕዋትና ነፍቅሮም ስለ ዝኾንና ካብ ሞት ናብ ህይወት ከም ተሰጋገርና ንፈልጥ ኣሎና እቲ ዘየፍቅር ግና ኣብ ሞት እዩ ከምቲ ንሱ ዘፍቀረና ጌርና ንሕዋትና ከነፍቅር ከምቲ ንሱ ዘፍቀረና ጌርና ኣምላኽና ከነፍቅር ከምቲ ንሱ ዘፍቀረና ጌርና ንጸላእትና ከነፍቅር ክርስትና ማለት እዚ ማለት እቶም 4 የዕኑድ ክርስትና ዝበሃሉ ኸኣ ጸላእትኹም ኣፍቅሩ ንዝረግምኹም መርቑ ክፉእ ንዝገብሩኹም ጽቡቕ ግበሩ ስለቶም ዘሳቂኹምን ዝሰጉኹምን ዝጸርፉኹምን ጸልዩ ውሉድ ኣብ ሰማያት ዘሎ ኣቦኹም ምእንቲ ክትኮኑ ንሱ ንሕያወትን ንኽፉኣትን ፀሓይ የብርቕ ንሓጥኣንን ንጻድቃንን ከዓ ዝናም የዝንም እሞ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም ከዓ ፍጹማን እዚ ፍጽምና እዚ ብዓቕሚ ሰብ ክብፅሕ ስለ ዘይክእል ብጸጋ ኣምላኽ ብረድኤት ኣምላኽ ኣብ ዙፋን ኣምላኽ ምስ ቀረብና ካብ ኣምላኽ ብኸምኡ ዝወሃበና ጸጋ እዩ ጸጋ ማለት ብዓቕሚ ብገንዘብ ብሞያ ከተምጽኦ ፍጡር ከምጽኦ ዘይክእል ካብ ኣምላኽ ብኸምኡ ዝወሃብ ሕያው ኣምላኽ ማለት ስለ ቃሉ እግዚኣብሔር ዝተመስገነ ይኹን ርሑስ ኣውደ ዓመት ይግበረልና ኣርእስቲ ትምህርትና ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ እዚ ብዓይኒ እምነት ኣምላኽ ምሳይ ኣሎ ርባርባ ሞት እኳ እንተኸድኩ እስኻ ምሳይ ኢኻ እሞ ክፉእ ኣይፈርሕን እየ ኣነ ምሳኻ እየ ክሳብ መወዳእታ ዓለም ኣቦታትና ሐዋርያት ክሳብ ሕጂ ብስጋ የለውን ስለዚ ነቶም ንሐዋርያት ተኪኦም ዝመፁ ንምእመናን ተኪኦም ዝመፁ ኩሉ መዓልቲ ክሳብ መወዳእታ ዓለም እዩ እንተፀበበና እንተሸገረና እኳ ኣምላኽ በቲ ፀበባ በቲ ሽግር በቲ ሕማም ገይሩ ከዕብየና እምበር ኣምላኽ ስለ ዝተፈልየና ኣይኮነን መከራን ጭንቅን ዝመፅእ እሞ በረኸተ መስቀሉ በረኸተ ትንሳኤኡ ይኽፈለና ከምዚ ሕጂ ብኸምዚ ነብዕሎ ዘለና ዓመት ከም ዕለት ዓቂቡ ንዓመታ ዝእዋን ብበረኸት ከምቲ ኣቦና ንዓመታ ምስ ደቀና ኣብቲ ዓብይ ዳራሻት ናኸነውዕሎ ብትምኒት ብጸሎት ዝዘከርዎ ትማሊ ንዓመታ ከዓ ከምዚ ዘይኮነ ዓመ ከምዚ ነይሩ ኢልና ብሓጎስን ብጸጋን ከነብዕሎ ናይ እግዚኣብሔር ቅዱስ ፍቓድ ይኹነልና ተኒልኩም ስለ ዝሰማዕኹም ነብትገብርዎ ጸሎት ኩሉ እግዚኣብሔር ይስማዓኹም ስለ ቃላቱ እግዚኣብሔር ተመስገነ ይኹን ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚኣብሔር ዝተመስገነ ይኹን
መንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍሲ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛሕካ ብሰማይ ብምድሪ እምነትና ንምጽናዕ ባዕልኻ ሬዳና መንፈስካ ብምምላኽ ባርኽ ጉባኤና ወሃቢ ሕይወት ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ
እምነ ሙታን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ ተሳሃልከ እግዚኦ ምድረከ ሃሌሉያ ፍጹመ ንጉሠ ኮነንዎ አይሁድ ተካፈሉ አልባሲሁ
حيسو بهلت رجزي وقبه بكينات تنسعيه قبر بسنبت سلام يسقو لنجست لعهزاب ولا هورت سلام يسقو لنجست لا هزاب ولا هور بسي أملاك يا معقول يا العلنا بخا القمة تنسي أبكد ميخا تدفي أملاخي خمو نقوسي خمو انقسكا نفسي أملاخ يا معقول يا العلنا بخا بغما تنسي أبكد ميخا تدفي أملاخي خمو أملخكا نقوسي خمو أكا نفسي أملاخ يا معقول يا العلنا بخا أمغما تنسي أبكد ميخا تدفي أملاخي خمو أكا نقوسي خمو انقسكا أبي هايلو أسرو لسيطان أكازول أدا سلام نيزيس تاو سلام كريستوس سامتان بابي هايلو سلطان أسرو لسيطان أكازول أدا سلام نيزيس كونه تاو سلام كريستوس سامتان بابي هايلو سلطان أسرو لسيطان أكازول أدا سلام نيزيس كونه تاو سلام كريستوس سامتان بابي هايلو سلطان أسرو لسيطان أكازول أدا سلام نيزيس كونه تاو سلام عليه ما خنبرلو ماهرنا دما نتدرولنا تسفات نسعي ورستوهم كون دما يا بهير أقوى أبزحو يردعنا نعمتا خمزوان دما علم عم حيش ياتبل كريستيان جن لو ما حيش صباح دما قبل ما حيش اندابلنا بتسفاس لن نخيد قبل بزمن لم يحيش كاب عمل الزمن يحيش قرتا كاب للزمن دما نعمتا كحشلنا فطاري كل بإيدي إمو
ናይ ሰላም ናይ ቅሳነት ናይ ርድኣት ናይ ህድኣት ኣውደ ዓመት ይግበረልና ገጹን መርኣይ ከምቲ ንሱ ንመስዒሩ ተንሰኣልና እና ድማ ናብ መዘብፅሕ ኩሉ ነገር ዘይከብረሉ እና ንጉዳኣሉ መንፈሳዊ ዓወት ረጊና እንትንስእ ክንወፅእ ድማ እግዚአብሔር ኃይል መንፈስ ቅዱስ ይልአኸልና ጸሎት ገርና ክንዓጽና መደብና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ እግዚአብሔር አምላክና ስለዛ ሰዓት ዚአን ስለዛ ዓለ ዚአን ነመስግነካ ሰላም ሕዲርካ ሕልማት ቀንጢጥካ ዛ ብርሃን መዓልቲ ዚአ ዘብፅሕኻና ኣብ ዕድሜና ድማ ዛ መዓልቲ ዚአን ዛ ሰዓት ዚአን ዝወሰካና ነታ ዝሃብካና መዓልትን ሰዓትን ድማ ንጸሎት ንምስጋና ነቕሓላ ኃይሊ ስለ ዝሃብካና ክብርን ምስጋና ናእኻ ይኹን ኩሉ ዘብፅሕናዮ ጸሎት እግዚአብሔር ኣምላኽና ዝዓጠናዮ ዕጣን ዘመርናዮ መዝሙር ካትኸብረሉ ንሕና ድማ ገጽካ ንሪእሉ ግበረልና ኣውደ ዓመትና ባርኸልና ቀድሰልና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ድማ ኣጸብቐልና ከምቲ ንስኻ መይትካ ዘይተረፍካ ንሕና ድማ መይትና ከይንተርፍ ተስፋ ሂብካ ናእኻ እሞ መይትና ምእንቲ ከይንተርፍ ሕያዋን ምእንቲ ክንጽዋዕ እኻ እግዚአብሔር ኣምላኽና ሕጂ በልካና ክንገብር ተኣዘዝናዮ ክንፍጽም ካብ መገዲ ዓለም ወፂና መገድኻ ክንሕዝኻ ርድኣና ንዓለም ኩላ ድማ ሰላም ካውርደላ ነዛ ዘለናዮ ሃገር ሰላም ሃባና ሃገርና ንህዝብና ንጎረባብትና ኣብ መንጎና ሰላም ሃበና እዚ ኣብ ጎረባብትናን ኣብ ሃገርናን ዘሎ ገር መከራ ሰም ሕርተት ሞት ዕንወት ብርሰት ድማ ኩሉ ነገር እስኻ ቀይረልና ሰብ የባላሽ እምበር የጸበቕ ኣይንርኢና ዘለና እሞ ነቲ ዝጎበጠ ቅንዓልና ነቲ ዝመረረ ጥዕመልና ነቲ ዝኸፍአ ጸብቐልና ነቲ ዝሓሰመ ድማ እግዚአብሔር ኣምላኽና ንስኻ ሰናእኻ እሞ ሰናይ ግበረ ውግእን ወረ ውግእን ሰብ ዝበልዕ ዘሎ ህፃናት እዩ ዘጥፍእ ዘሎ ስድራ ቤታት እዩ ዝበታትን ዘሎ ንብረት እዩ ዘብርስ ዘሎ እሞ ካብ ውግእ ጽቡቕ የለን ጽቡቕ ካብ ሰላም በረኸት ካብ ሰላም ዓድነት ካብ ሰላም ዕብየት ካብ ሰላም እሞ ሰላም ድማ ካባኻ እምበር ካብ ሰብ የላን እሞ ሰላም ካበል ንትበና ሰላም ድማ ብክብሪ ክንሕዞ እስኻ ሓግዘና ናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ናትካ ኮይና ናይ ካልእ ኸይንኸውን ድማ እስኻ ሓግዘና ኩሎም ዝወለድናዮም ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ሓሚሞም ዘለዉ ኩሎም ፈውሰልና ሓዚኖም ዘለዉ ጻናንዓልና ተጨኒቖም ዘለዉ ርህወሎም ጠሚዮም ጸሚኦም ዘለዉ ንስዓዮም ብስጋ ብነፍሲ ተኣስርፍ ተሓዮም ፋሕ ዝበለ ኣክቦም ወፊሮም ዘለዉ ድሓን የትወልና ገሾም ዘለዉ ድማ ድሓን ምለሰልና ሳታ ኣግብርቲ ጓዒማቲካ ገብረ ህይወት ተወልደ ብርሃን ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምቲ ሃዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእሳና እንደገና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ደንግል ይኸ ብስጋኹን ደንግል ይኸ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ስኺ ካብ ኣንስቲ ብርኽቲ ይኸ ፍረከ ርስኹም ብርኽዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ይፍታህ ወይ ስረ ጊዜና ኣምላክነ ومدحنا ኢየሱስ ክርስቶስ ካንዲጋ ካና ሰራያት ያደምሳሲ አበሳውል ልብር ከሳቴ ብርሃን አንቱም አውየ ካናቱ አውየ ዲያቆናት ሩዋን ሳይሩ ገጸነት በበስምከሙ ኩኑ ፍታናውን ጻነ ይረስየነ ስክሉዋን ሰማያት ዲዮ ማህረነ ክርስቶስ መል 10 ተኸልተ ዲዮ ማህረነ ክርስቶስ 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 በዝሐለፈ መሐረና ዝመጽን መሐልወና በአፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 10 ተኸልተ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን ይምና ርሑስ ዓውደ ዓመት ሰላም አውዒሉ ድማ ናይ ጽባሕ ሰባት ግበረና ብሩኽ መዓልቲ ግበረልና።
راي نايلومي أقللتنا أبدو ودينا لنا صباح دما تمنى يتسالمنا خون ولاتم تسالمنا وين كل جزء تاب عربي نقول كفتينا ساعة 5 تم تمنى متينا نيصلو تخافلتي نكون نخلينا تم زي تعاملنا دما أبزلنا يو زيابير برغت مسؤولية كافلنا Oh,